እንታይ ዶ ንጀምር ዶ? ሙዚቃ ገይራ ክትጅምረልና እያ። መእተዊ ኣለዋ መዝሙር። ኦኬ። ሙዚቃ ገይራ ክትጅምረልና። እሞ ክንጅምር ዕቆበ? ኦኬ። ኦኬ፣ ጀሚራ ኣላ። Meet my miracle spray, new Febreze Fabric Refresher. I literally use it every day to enjoy freshness for hours. After I make my bed, after I catch my dog on the couch. Its water-based formula actually fights odors on every fabric. Over 1,000 uses. Febreze Fabric Refresher. ገሊጽካ ኣለኻ። ምኽንያቱ ኣነ ወላ ክሰምዓካ ጸኒሐ ምስ ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ዝፈልጦ። ሓላፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ክእለት የድልየና ናብራ ንምምካት። ማፀን ተበጊሳ ንኹሉ ትዓቁፍ ክትፅግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርንፍ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩሉ ኩርናዓት እትርከቡ ዝኸበርኩም ተዓዘብትና፣ ኣቐዲምና ኣብ ዘለኹሞ ሰላም፣ ቅሳነት፣ ጥዕና እንዳተመነና፣ እንሆ ከምቲ ልሙድ ኣብ መደብ ማህፀን ንሎሚ እዚ ወርሒ እዚ ዳርጋ ጽልዋ ስነ ጥበብ ኣብ ምምእዛን ሕብረተሰብ ዝብል ቀሪብና ኣለና። ንመፈለምታ ግዜ ግን ንመጀመርታ ማለት እዩ ካብቶም ስነ ጥበባውያን መምህር ዳዊት ብርሃነ ምሳና ኣሎ። ጽቡቅ ምሸት ከነምሲና ጸኒሕና እቲ ትሕዝቶ ክንርኢ ኢና። መጀመርያ ግን ኩላትኩም እቶም ትከታተሉ ዘለኹም ነዚ ተባሃጊ ዝኾነ ምእንቲ ኣብ ከባቢኹም ዘሎ ኩሎም ከስተማቕርዎ መገዲ ፌስቡክ፣ ዩቲዩብ ጌርኩም ንቐደም በሉ ምስ ትብልዎም ናይ ብሓቂ ንዕኦም ደስ ክብሎም እዩ፣ ምእንቲ ጽቡቅ ከምስዩ። ስለዚ ሓቢርና ምስ ሓውና ዕቑቢት ኣለና። ብድሕሪት እውን ኩላቶም ኣባላት ማህፀን ኣለዉ። ንስኻትኩም ኩላትኩም ተዓዘብትና ምሳና ኣለኹም፣ ንቐደም በሉ። ስለዚ ናይ ሎሚ ጋሻና መምህር ዳዊት ብርሃነ። መምህር ዳዊት ብርሃነ ምስትምቓር መጽሓፍ ድጉዓ ዝብል መጽሓፍ ኣዳልዩልና ኣሎ ማለት እዩ። ስለዚ ብዛዕባ ትሕዝትኡ መጀመርያ ምስ መምህር ዳዊት ብርሃነ ክንላለ ኢና። ስለዚ መምህር ዳዊት ብርሃነ ብሽም ኣባላት ማህፀንን ብሽም ኩሎም ኣብ ዝተፈላለየ ከባቢታት ኮይኖም ዝዕዘቡን ዝሰምዑን ዘለዉ፣ ብፍላይ ከዓ ከተማቕሩ መፂኦም ዘለዉ፣ ነቲ ብዙሕ ግዜኻን ሓይልኻን ዘጥፋእካሉ መጽሓፍ ምሳና ሓቢርካ ኣብ ዝሓጸረ ግዜ ንኽትካፈል ነቲ ተበግሶኻ ብሽም ኩሎም ብኽብሪ የመስግነካ። ክብረት ሃበልና። ስለዚ ምስቶም ኩሎም ተዓዘብትና ንኽትላለ እቲ ዕድል ናባኻ ክህበካ። እንኳዕ ደሓን መጻኻ። እንኳዕ ብደሓን ጸናሕኩም ማሕበረሰብ ማህፀን። መጀመርያ ቅድሚ ኩሉ ኣብዚ ንኽንእከብ ዘፍቅዓና ልዑል ፈጣሪ ኣመስግኖ። ቀጺለ ኸኣ ንኣባላት ማህፀን ከኣ ነዚ ዕድል እዚ ስለ ዝሃብኩምኒ፣ ማለት ምስ ህዝቢ ንኽላለ ዕድል ስለ ዝኸፈትኩምለይ፣ ሓሳበይ ንኽካፍል ዕድል ስለ ዝሃብኩምኒ ክብረት ሃብለይ፣ የቐንየለይ ይብል። ኣነ ዳዊት ብርሃነ እበሃል። ኣብ ኤርትራ ተወሊደ ዓብየ። ዝበዝሕ ክፋል ናይ ተመክሮ ስርሐይ ኣብ ሞያ መምህርና ዘበለ እዩ። ብዘይካ ዝተወሰነ ዓመታት ኣብ ኤርትራ ከለኹ ቅድሚ ምብጋሰይ፣ ካብ ኤርትራ ቅድሚ ምውፀይ ኣብ ወርሒ 4 እዛ ድጉዓ ብዝብል ኣርእስቲ ዝተጻሕፈት ናይ እኩባት ግጥምታት መጽሓፍ ኣሕቲመ ኣመሪቐያ። ድሕሪ ሒደት ኣዋርሕ ግን ካብ ኤርትራ ወፂአ ሕጂ ኣብ ስደት ኣብ ሃገረ ኡጋንዳ ኣብ ስደት ነብር ኣለኹ ማለት እዩ። ሕፅር ዝበለ ዝኣክል መስለኒ ኣብ መስርሕ እንዳተላለና ንኸይድ። ብጣዕሚ የቐንየልና። ወጋና እቲ መጀመርታ ሎሚ እቲ ምስትምቓር ኢልና ዘለና መቸም ከምቲ ዓመት እዩ። ስለዚ ዕቋብ ሓወይ ኣብታ ቀዳመይቲ ሕቶ ናባኻ ከስግራ እሞ ካብኡ እቲ መደብና ክንቅፅል ኢና። ሕራይ፣ ሕራይ መምህር ዳዊት፣ እንኳዕ ደሓን መጻኻ። ንሕና እውን እንኳዕ ነዚ ጥበብ ዝመልኦ፣ ተመክሮ ዝመልኦ፣ ዋላ እውን ናብ ገሊኡ ናይቲ መመረቕታ ዝገበርካዮ ምስ ሰማዕክዎ ዘቕንኣካ መጽሓፊ እንኳዕ ነዚ ክንሰምዕ ኣብቅዓና። እንኳዕ ደሓን መጻኻ። ደጊመ ከምዚ ታደሰ ዝበሎ ማለት እዩ። ስለዚ እስከ ደጉዓ ትብል ስም ብኸመይ ኢኻ መሪጽካላ? ምናልባት ነታ መጽሓፍ ኣብኡ ወይ ብዛዕባኣ ማለተይ ስለምንታይ እታ ስም እታ ደጉዓ ትብል ተመሪጻ? መቸም እቲ መበገሲ ቃል ናይታ ድጉዓ ትብል ከም ቃል እውን ዝፈልጣ ኣነ ካብ መጽሓፍ ቅዱስ እዩ። ኣብ መጽሓፍ ቅዱስ ድጉዓ ኤርምያስ ዝብል ኣሎ። ድጉዓ ማለት ከዓ ቃል ብቃሉ ከዓ በቲ እንግሊሽ ላመንቴሽን ወይ ከዓ ቃንዛ እህህታ ማለት እዩ። ስለምንታይ ተመሪጻ ነዛ መጽሓፍ እዚኣ ዝብል ዋላ ኣብቶም ሃየስቲ ብቲ እዋን መመረቕታ እውን ከም ዳሽሙ ተላዒላ ነይራ። ግን እቲ መልሲ እንታይ እዩ? መብዛሕትኦም እቶም ኣብዚ ውሽጢ ድጉዓ ዘለዉ፣ ድጉዓ ዝብል ኣርእስቲ ዘለዋ ግጥሚ የለን ኣብዛ ውሽጢ፣ ኣብዛ መጽሓፍ ካብ ተኻቲተን ዘለዋ። ግን ብኣጠቓላሊ ነዛ መጽሓፍ እዚኣ ክሓትማ ከለኹ ወይ ከዓ እተን ኣብኣ ኣራርየ ናይ ነዊሕ እዋን ግጥምታት መሪጸ ኣብዚኣ ኣካቲተየን ዘለኹ ግጥምታት ዳርጋ ኩለን ወይ መብዛሕተን ክጽሕፈን ከለኹ ዝስምዓኒ ዝነበረ ቃንዛ ኣሎ። ምኽንያቱ እቲ ሒዘንኦ ዘለዋ ትሕዝቶሲ እዚ ኩርናዕ ርድኢት ናይ ሕብረተሰብናስ ኣብዚ ጉዳይ እዚ ኣብ ነፍሲ ወከፈን ማለት እዩ ብኸምዚ ዶ ይርድኦ ኸውን፣ ንምንታይ ብኸምዚ ዘይርድኦ እናበልኩ በይነይ ቃንዛ እናተሰማዓኒ ወይ እህህታ እናተሰማዓኒ ይጽሕፎ ስለ ዝነበርኩ ካብዚ ተበጊሰ እየ ነታ መጽሓፍ ድጉዓ ብዝብል ወካሊ ስም እዩ ኢለ ስለ ዝኣመንኩ ካብዚ እቲ ድጉዓ ዝብል ኣርእስቲ መሪጸላ ማለት እዩ። ትሕዝቶ ናይዛ መጽሓፍ ግን ምናልባት ቀስ ኢልና ክንመጾ ኢና። ብዙሕ ነገር ዘጠቓልል እዩ ማለት ፍልስፍናዊ ኣሎ፣ ኣብ እምነት ኣሎ፣ ኣብ ምስላታትን ወግዕታትን ናይ ህዝብና ኣሎ። ብሓፈሽኡ ግን ኣብ ዝተወሰነ ሕብረተሰብ ጥራይ ዘይኮነስ ዝበዝሕ ኣድማሳዊ ዝኾነ ኣምር ንወዲ ሰብ ዝጠቅም ኣብ ኣነባብርኡ፣ ኣብ ርድኢቱ፣ ኩርናዕ ጠመትኡ ናይ ህይወት፣ ብዛዕባ ምስትምቓር ናይ ህይወቱ እንታይ ክመስል ኣለዎ ወይ እንታይ ይመስል ዝብል ናተይ ርድኢት ዝጸሓፍኩሉ እዩ። እዚ ኣብዚ ዙርያ እዚ እያ እቲ ትሕዝቶኣስ ብሓፈሽኡ ኣብዚ ኩነታት እዚ ዘጠቓለለ እዩ ወይ ከዓ ነዚ ይምልከት ማለት እዩ። ብጣዕሚ ጽቡቕ። ቀጽል ታደሰ። ብጣዕሚ ጽቡቕ መምህር ዳዊት። እተን ምስላታት ሒዘንኦ ዘለዋሲ እህህታ ቃንዛ ይስምዓኒ ስለ ዝነበረ። እወ። ታድሽ ግን ናብ ካልእ ቅድሚ ምኻድካሲ፣ ምናልባት እዚ ቃንዛ ኣብ ውሽጥኻ ዝስምዓካ ዝነበረ እዩ። ሰሚዑካ ነቲ ሕብረተሰብ በታ መጽሓፍ ገይሩ ድዩ ወይስ በዛ ግጥሚ ገይሩ ብኻልእ ገለስ ቁሩብ ዝሰምዓካ ዶ ይመስል? መልእኽትኻ ኣሕሊፍካ ዶ? ከም ዝሓለፈ ገለስ ዝረኸብካዮ ነገር ኣሎ ዶ? ወይስ ክሳብ ሕጂ ውሽጥኻ ጥራሕ እዩ ዘሎ? ማለትሲ እንተዘይንቢብናዮ ማለት እየ። እወ፣ ጽቡቕ ነገር እዩ ብሓቂ። ሕጂ እንታይ እዩ እቲ ዕላማ? እቲ እህህታኻ ንሰብ ከተካፍሎ እሞ ብሓባር ኮንካ ንኽትርእዮ ፍታሕ ከኣ ንኽትረኽበሉ እንድዩ። እቲ ዕላማ ናይ ጥበብ እውን ንሱ እዩ። ኩርናዕ ጠመተኻ ነቲ ሕብረተሰብ ትህቦ እሞ እቲ ሕብረተሰብ ከኣ ዝህቦ ግብረ መልሲ ከኣ እንተ ክሕግዘካ፣ እንተ ክነቕፈካ፣ እንተክምጉሰካ እቲ ባይታ ወይ እቲ ርድኢት ናይቲ ሕብረተሰብ ውስኖ ማለት እዩ። ከምቲ ዝበልካዮ ሕጂ ናብዚ ሕቶኻ ብሓቂ ኣብተን ዝነበሩ ኩለን ውሑዳት ኣዋርሕ ድሕሪ እዛ መፅሓፍ ምሕታማ ውሑድ ኣዋርሕ ኣብ ኤርትራ ፀኒሐ፣ ቀልጢፈ ካብ ኤርትራ ወፅየ። ኣብቲ ሽዑ ካብቲ እዋን መመረቕታ ዝነበረ ምናልባት ርኢኹሞ እውን ትኾኑ እቶም ሃየስቲ በዓል ግርማይ ኣብርሃም፣ በዓል መምህር ዕቑባይ፣ በዓል ሳማንዳር ዮሴፍ፣ በዓል መለስ ንጉሰ ገለ ዝሃብዎ ግብረ መልሲ ርኢኹሞ ትኾኑ። እቲ ናይ መመረቕታ ቁርፅ ቁርፅ ኣቢለ ኣምፅኤ ኣለኹ። እቲ ካብ ሕብረተሰብ ዝመፃኒ ግብረ መልሲ እውን ካብቶም ኣስተማቐርቲ ናይቲ ግጥሚ ማለት እዩ። ብሓቂ ንግጥሚ ዘስተማቕር ክፋል ሕብረተሰብና ቁሩብ ውሕድ ድብል እዩ። ሕጂ ግን እቲ ዝርካቡ ዘስተማቐረ ግን ኣወንታዊ ዝኾነ ግብረ መልሲ፣ እዚስ ብኸምዚ እውን ሓሲብናሉ ይንፈልጥን ፅቡቅ ተመተገለ ኢሎም ኣወንታዊ ግብረ መልሲ ብዙሓት ሂቦምኒ ኣለዉ። ክሳብ ሕጂ ዝቃወመኒ ኣየጋጠመንን ኣሎ። ብሕጂ ከዓ ንሪኦ ማለት እዩ። ጌና ሕጂ እያ ኣፀቢቓ ተዝርግሓ እያስ ነዊሕ ሸፈነ ዝገበረ ኣይኮነን። ኣብ ኤርትራ ካብ ጫፍ ናብ ጫፍ በፂሓ ኣላ፣ ግን ብውሕድ ዓቐን ስለ ዝኾነ ኣነ ከዓ ንክሰምዖ ግዜ ኣይፀናሕኩን ኣብኡ። ግን ኣብተን ዝነበሩ ኩለን ኣዋርሕ ግን ከምዚ ዓይነት ግብረ መልሲ ሂብኒ ኣተባባዒ ነገር ከዓ ኮይኑ ረኺበዮ ማለት እዩ። ብጣዕሚ ፅቡቅ ሕቶ እንድዩ ቀሪብልካ ዕቑቢት። ንሕና እውን ምስ ረኣኽዋ እታ መመረቕታ ንዕቑቢት እዩ ዝሰይደሉ። ናይ ብሓቂ ዓብዪ ፍልስፍና እዩ። ንዓና እውን ንመጀመርያ ግዜ እዩ። ኣነ ምስላታት ብዙሕ ምስላ ምስላታት ካብ ቀደም ንሰምዕ ኢና። ሕጂ እውን ኣብ ደገ ሰባት ነቲ ምስላታት ይጥቀምሉ እዮም። ግን ማዕረ ከምዚ ኣብ ውሽጢ ኣትዩ ኣስተንቲኑ ከም መፅሓፍ ዘቕረበ ዳርጋ ናይ መጀመርያ ፈላማ ኢኻ። ንዓይ ንዓና ማለት እዩ። ኣብኣ ግን ፅናሕ ታደሰ ረዳ ክገብረላ ኣብ ምስላታት ጥራይ ኣይኮነን። ምስላታት ኣለዋ፣ ግን ካልእ ሓፈሻዊ ጠመተ ናይቲ ሕብረተሰብ፣ ናይ ሕብረተሰብና ጥራይ ዘይኮነስ ሓፈሻዊ ግሎባዊ ዝኾነ እምበር፣ እተን ምስላ ንኣብነት ቅዱስ ቅንኢ ገለገለ ዝብላ ውሕድ ዝበላ እየን። ሕጂ ኣብ ምስላ ጥራይ ዘድሃበ ኣይኮነን፣ ብኸምኡ ከይርዳእ እቲ ሰብ ማለት እዩ። ሓፈሻዊ። ብጣዕሚ ፅቡቅ። ኣነስ እተን ንሰን ጥራይ ምስ ረኣና ብሂግና እንዲና ዘለና እታ መፅሓፍ ክትመፃና። ሕጂ ብጣዕሚ ፅቡቅ፣ ከምኡ እንዳገበርካ ከተብርሃልና ኢኻ። ግን መምህር ዳዊት ብርሃነ፣ ዝኾነ ሰብ ፈጣሪ ዝሃቦ ውህበት ኣለዎ ኣብ ውሽጡ ማለት ፈጣሪ ዝሃበና። ስለዚ መንእሰይ ዳዊት ከለኻ፣ ተምሃራይ ከለኻ፣ ካብቲ ዝሰማዕክዎ ኣብቲ ናይ መመረቕታ ግጥሚ ዝገጠምካዮ ነይሩ ተምሃራይ ከለኻ። ስለዚ ናብዚ ደረጃ እዚ መብፅሒኻ ሲ ውህበት ዶ ይኸውን? ነቲ ውሽጢ ዘሎ ውህበትካ ናይ ብሓቂ ፈቲሽካ፣ ሓቲትካ፣ ኣስተንቲንካ ዝበፃሕካዮ ዶ ይኸውን ናብ ከምዚ፣ ወይስ ብትምህርቲ ገለ? እንታይ ትብለና ኣብዚ? ሕጂ እንታይ ብትምህርቲ እኳ ኣነ ኣብ ዓውዲ ናይ ቋንቋ ወይ ብስነ ፅሑፍ እውን ኣይኮንኩን። ኣነ ፊዚክስ የፅኒዐ፣ ፍፁም ካብቲ ተኣሽሙ ኣዝዩ ዝረሓቐ እዩ ካብቲ ናይ ስነ ፅሑፍ ነገራት ማለት እዩ። ብትምህርቲ ኣይኮነን፣ ብትምህርቲ ከይብሎ ማለት እዩ። ግን ፅልዋ ኣሎ። ፅልዋ ከዓኒ ሰብ ዝፀልወካ፣ ቃላት ናይ ሰብ እውን ዝፀልውካ፣ ኣረኣእያታት ናይ ሰባት እውን ዝፀልውካ እዮም። እዚ ፅልዋ ኣሎ። ውህብቶ ኣነ ንእሽተይ ክፋል እየ ዝህቦ ኣብ ዝኾነ ብናተይ ርድኢት። ንውህብቶ ወዲ ሰብሲ ኩሉ ክኸውን ከም ዝኽእል ወይ ናይ ኩሉ ናይ ምግባር ዓቕሚ ከም ዘለዎ ዝተፈጥረ ፍጡር ኢለ እየ ዝኣምነሉ ንሰብ። ኣነ ሰብሲ ኩሉ ክገብር ይኽእል እዩ፣ ተበግሶ ጥራይ እዩ። ሕጂ ውህብቶ ብዙሕ ገዚፍ ቦታ ዝወሃቦ እዩ ኢለ ኣይኣምንን። ግን ውህብቶ ደሓን ገለ ክፋል ንሃቦ እሞ፣ ግን ፅልዋ እዩ እቲ ቀንዲ ነገር። ንኣብነት ኣብቲ መእተዊ ናይቲ መፅሓፍ መቕድም እውን ፅሒፈ ኣለኹ። መምህረይ ገና ኣብ ሻሙናይ ክፍሊ እናሃለኹ ከለኹ ብቋንቋ ኣምሓርኛ፣ በቲ ግዜ እቲ ብኣምሓርኛ ስለ ንመሃር ዝነበርና፣ ኣርእስቲ ሂቦም ግጥሚ ፀሓፉ ምስ በሉና፣ ኣነ ከዓ ገበሬ ትብል ኣርእስቲ ፅሒፈ። ኣነ ዝመስለኒ በቲ ናይቲ ሽዑ ናይ ቆልዓ ዓቕሚ ፅሒፈ። መምህረይ ግን ትሕሰብ እያ ነይራ። ትሕሰብ ስለ ዝነበረት ንነጥበይ ክብል ተወዳዳሪ ከዓ ስለ ዝነበርኩ ከይጎድለኒ ኢለ ተኣኒነ ፅሒፈያ ማለት እዩ። ብፀሓፍኩዋ ከዓ ልዕሊ ትፅቢተይ መምህረይ ኣብኡ ፅቡቕ ናእዳ ዘለዎ፣ ሓንቲ ከዓ ለበዋ ዝኾነት ንዓይ ዓባይ ፅልዋ ከዓ ዘሕደረትለይ፣ ብከምዚ እንተቐፂልካ ዓቢ ነገር ክትፅሕፍ ትኽእል ኢኻ ትብል ፅሕፍቲ ክሳብ ሕጂ ናይ መምህር ፋሲል ዝበሃሉ ናይ ኣምሓርኛ መምህረይ ዝነበሩ እቲ ግዜ እቲ። እዚኣ ንዓይ ኩሉ ሳዕ ኣብ ውሽጠይ ትኹርኳሓኒ ወይ ከዓ ትቕስቅሰኒ ነይራ። ከምቲ ናይ ህይወት ውረደይ ነይሩ። ኣይደቀስኩላን። እዚኣ ኣብ ውሽጠይ ንነዊሕ እዋን ክትመላለስ ጸኒሓ። በብእዋኑ ንዓኣ ከም ሓንቲ፣ እንታይ እሞ ክንብላ ኢና፣ ከም ሓንቲ ሓይሊ ኣብ ኣእምሮይ ኣቐሚጠ ብኣኣ ዳርጋ እናተተባባዕኩ ክፈታትን ኣብ መወዳእታ ከዓኒ እዚኣ ናይ መጀመርያ ናይ ግጥሚ መጽሓፍካ ብመጽሓፍ እምበር ብግጥሚ ደረጃ ከኣኻኽቦ ዝጸናሕኩ ካብ ነዊሕ ዓመታት እዩ። ግን ካብቲ ዝኣኻኸብክዎ መጽሓፍ እዚኣ ብግጥምታት ማለት እየ፣ ገለ ክፋል ካብኡ እዚኣ ንሕጂ ንመጽሓፍ ኣብቂዐያ ኣለኹ። ስለዚ ናብታ ሕቶኻ ብሕጽር ዝበለሲ ጽልዋ ናይ መምህረይ ብዓብዩ ብቐንዱ ኢለ እየ ዝኣምን ማለት እዩ። ግርም፣ ኣነልና ዕቋብ ናባኻ። ሕራይ፣ ምናልባት እታ መጽሓፍ ኣላ ዶ ንሌላ ወላ ጽቡቕ እዩ ምሳኻ እንተላ ካብዚ ክተርእዮም? ኣላ፣ ትበሃል እዚኣ እታ መጽሓፍ። ኦኬ፣ እዚኣ በቃ። ኦኬ፣ ጽቡቕ። ዘዘርጊሓ ዶ ኣብ ሰማያት፣ ኣብ ዮራታ ፕሮዳክስ፣ ኣብዚ መሸጣ መጽሓፍቲ ዝሽየጠሉ ተዘርጊሓ ድያ? ኣብ ኤርትራ ተዘርጊሓ እያ ብውሱን ዓቐን፣ ካብ ጫፍ ናብ ጫፍ፣ ብታሕቲ ክሳብ ጋሽ ባርካ፣ ባረንቱ፣ ከረን በጺሓ። ብላዕሊ ኣብ ደገ ምክልኻል ዘለዎ ቦታታት ከኣ ንምብራቕ ገጻ ከኣ ንባጽዕን ኪኖ ዘሎ ከባቢ በጺሓ። ኣብ ኣስመራ ከኣ ኣብተን ገለገለ እንዳ ኣብያተ መጻሕፍቲ፣ ገሊኦም ከኣ ናብ ኣሜሪካ ከኣ ሒዞማ ዝመጹ ከኣ ኣለዉ ማለት እዩ መጽሓፍ። ሕጂ ከኣ እቲ ሶፍት ኮፒ እውን ሒዘዮ መጽየ ስለ ዘለኹ፣ ገለ ክፋል ዝተሓትማ መጻሕፍትን ብሶፍት ኮፒን ንምዝርጋሓ ከኣ መደብ ኣለኒ። ምስ ገለ ሰባት ኣብ ምዝርራብ ኣለኹ ማለት እዩ። ስለዚ ኣብ ደገ እውን ኣብ ዝሓፀረ ግዜስ ክትዝርጋሓ ክትህሉ እያ ማለት እዩ። እወ፣ ክትህሉ እያ። ግርም። ሕራይ ምልስ ክብል፣ እዚ ሕጂ ስነ ጽሑፍ ወይ ብፍላይ ከዓ ግጥሚ ምስትምቓር ኣለዎ፣ ብርትዐ ቃላት ኣለዎ፣ ምምራፅ ኣለዎ ገለ፣ ከምኡ እውን እቲ ህዝቢ ማሲ ጸሓፍቲ ከምዚ ከማኻ ሕጂ ዝጽሕፍዎ ዘለውን እቲ ምንባብ ኣንባብን ከመይ ኣሎ ትብል ኣብዚ ግዜ እስኪ? ምናልባት ቁሩብ ኣብቲ ውሽጢ ከይኣተና ኣብ ምንባብን ጸሓፍትን የተባብዕ ድዩ ህዝብና መንእሰይ ንክጽሕፍ? ዶስ ወላ ኣብ ውሽጥኻ ዘሎ ሕቶ ንምምላስ ጥራሕ እዩ ክሳራ እዩ? እንታይ ይመስል ኣብዚ ቁሩብ ገለ በለና። እወ፣ ኣጋጣሚ ሕጂ ኣነ እኳ ኣብታ ናይ መጀመርያ ተኣሽሞይ ዳርጋ ኣይከሰርኩን፣ ሓቂ ንምዝራብ ማለት ግን ከምቲ ትጽቢት ኣይኮነን። ስለ ዘይከሰርካ ነቲ ናይ ኣንባባይ ቁጽሪ ይምጥኖ እዩ ወይ ከዓ መግለጺኡ ኢልካ ክትዛረብ ኣይትኽእልን ኢኻ። ምክንያቱ ዝተፈላለየ ምክንያታት ንኸይትከስር ዝገብሩኻ ገለገለ ዝተጓዓዝካዮም ጉዕዞታት ክህልዉ ስለ ዝኽእሉ። ናብታ ሕቶኻ ግን እቲ ምስ ምኽሳርን ደይ ምኽሳርን ደይኮነ፣ ሕጂ እቲ ኣንባባይ፣ ብዝሒ ኣንባባይ ምህላው ነቲ ጸሓፋይ ምትብባዕ እዩ ዝፈጥረሉ። ዋሕዲ ኣንባባይ ከኣ ተስፋ ከቑርጾ እውን ይኽእል። ግን ኣብዚ እዋን እዚ ክሪኦ ከለኹ ኣነ ብዙሕ ማለት ዝድነቕ ኣይኮነን። ብፍላይ ከኣ ኣብ ግጥሚ ኣብቲ ተራ መጽሓፍቲ ከምዚ ኖቨል ገለ ዓይነት እኳ ይሓይሽ እምበር ኣብ ግጥሚ ብዙሕ ዘስተማቕሩ ሰባት ውሕድ ድብሉ እዮም። ስለዚ ኣብኡ ኣሰካፊ ነገር እዩ። ግን ምስ ግዜ እና ማለት እንዳወደቕካ እናተሳእኻ መስዋእቲ ምኽፋል ከዓ የድሊ። ዝኾነ ይኹን ስራሓት ስነ ጥበብ መስዋእቲ ምኽፋል የድልዮ ስለ ዝኾነ ምስ ግዜ ከምዚ ዓይነት መደባት እውን እናገበርካ ምስቲ ህዝቢ እንድሕር ዳ ኣላሊኻዮ እቲ ቴክኖሎጂ ንባዕሉ ሓጋዚ ነገር ስለ ዝኾነ ኣድላይነት ናይ ግጥሚ እውን ርድኢት ናይቲ ሰብ ኣብ ኣድላይነት ግጥሚ ዝሰፍሓሉ፣ ብሓፈሽኡ ከዓ ኣብ ምንባብ ዝሰፍሓሉ፣ ንባዕሉ እዛ ዘለናዮ ዓለም ዘበናዊት ዓለም ከዓ ኣንቢብካን ፈሊጥካን ክትጓዓዛን ክትከዳን ዘለካ ዓለም ምዃና ተዘየሎ ግን ኣውትዴትድ ኮንካ ካብቲ መድረኽ ክትወፅእ ምዃንካ ባዕላ ትነግረና ስለ ዘላ ኣንባባይ ምዃን ባዕሉ ዕዉት ምዃን እዩ ኣብዚ ሕጂ ዘሎ ዘበናዊ ኣነባብራ ንባዕሉ። ስለዚ ምንባብ ምፍላጥ ማለት ስለ ዝኾነ ሓደ ካብቲ ክንበብ ዘለዎ ከዓኒ ግጥሚ ከዓ ሓደ ኣካል ናቱ እዩ። ብሓፈሽኡ ግን እቲ ሕብረተሰብና ብደረጃ ኤርትራ እንድሕር ተዛሪብካ ንፁር ፅፁይ ዝኾነ ሓበሬታ እኳ እንተዘይብለይ ግን ካብቲ ኣፈናዊ ዝኾነ ትዕዝብትን ገለገለ ሓበሬታታትን ግን ኣብ ምንባብ ቁሩብ ዘተባብዕ ኩነታት ኣሎ ኢለ ኣይኣምንን እየ ማለት እዩ። Thank you. ምንባብ ስማዕ የድህብቲ ሕብረተሰብና ማለት እዩ። ክሪኣ ከለኹ ሲ ቁሩብ ከይውፃእኩም እምበር ነዛ ምስ ትምህርትኻስ ምምስሳል ዘለዋ ሓደ ፍልስፍና ኣለዋ። ሓደ ሓደ ንኣብነት ኢልካዮ ዘለኻ ኣብኡ እውን ምስ ፊዚክስ ፍልስፍና ዝተሓወሰ መስል ብቋንቋ ትግርኛ ካብ ፊዚክስ ክትምህረና ደሊኻ ከምኡ ዝደለኻ ትመስል ምሽ ኣሎ። ኣብ ገሊኡ ትረኽቦ ንኣብነት ናብ ገለ ህዋ ትኸይድ ገለ በለስ ዝመፀ መስል ምሽ ክትሪኦ ከለኻ ምስቲ ዓውድኻ እውን ዝሰማማዕ ትመስል ክትሪኣ ከለኻ እታ መፅሓፍ። ኣየንበብኩዋን ገና እየ፣ ግን ካብቲ መመረቕታ ዘቕረብካዮ ገለ ማለት እዩ። ብሓቂ እንታይ ሓቅኻ ኢኻ። ብኸምዚ ዝረኣይዋ ሰባት ውሑዳት እዮም። መብዛሕቶም ከኣ እቶም ካብኡ ዝሃቡኒ ከምዚ ዝሃብካ ተመሳሳሊ ርእይቶ ዝሃቡኒ ሰባት ኣለዉ። ሓደ ኢንጂነር፣ ሓደ ከኣ ልክዕ ከም ብሓደ ካልእ ዓውዲ ሳይንስ ዝተማህረ ሰብ እዛ ትብላ ዘለኻ ዘረባ እዩ ሂብኒ ማለት እዩ። እንታይ ማለት እዩ? ቃል ብቓሉ ማለት ወይ ከኣ ብታሽሙ ቋንቋ ስለ ዘይኮነ ዓውዲ ሳይንስ ስለ ዝኾነ ምናልባት ኣብ ሓደ ኣብ ናይ ቋንቋ ተምሃራይ ዘይኮነ ሰብ ኣብ ጽሑፍ ክነጥፍ ብዙሕ ትጽቢት ዝግበረሉ ዘይክኸውን ይኽእል እዩ። ግን በቲ ሓደ ወገን ከኣ ፊዚክስ ንባዕሉ እቲ ዓውዲ ፍልጠት እቲ ንህይወት ንኸተስተማቕር ብዝተፈልየ ኩርናዕ ንኽትጥምቶን ንኸተስተንትንን ተዓዛባይ ንኽትከውን እውን ሓጋዚ ድርኺት ኣለዎ ኢለ ኣምን። ፊዚክስ ማለት ሲ በቃ ንነገር ቪዥዋላይዝ ናይ ምግባር፣ ናይ ምስትንታን፣ ናይ ምስትምቓር ኩነተ ህይወት ዝፈጥር ዓውደ ፍልጠት ስለ ዝኾነ እዚ ናቱ ተራ ክህልዎ ይኽእል እዩ ኢለ ይኣምን። ሓቅኻ መቸም እዚ ብገለ ክፋሉስ ሓቅነት ኣለዎ ማለት እዩ። ኣምፂኻዮ ዘለኻ እወ፣ ታድሽ ምስ መፀ ናብተን ሕቶታት ትመሳሰል እያ ትመስል። ብጣዕሚ ፅቡቅ ኣለካ። ኣነ እውን ኣብተን ኣብ ቀፃሊ ክመፀና እንድዩ። ኣነ እውን እቲ ምስ ሰማዕክዎ ሲ ዋ ካልኦት ከምዚ ገጠምቲ መፂኦም ሰሚዕካ ትኸይድ ኣይኮነን። ካብቶም ዝገልፁ ነበሩ ሲ ሓይሊ ሓሳባት፣ ሓይሊ ስምዒት፣ ምስትንታን፣ ምሕታት፣ እዚ ኩሉ ፍልስፍናዊ ነገር ዝሓዘት እያ። ሕጂ ኣጋጣሚ ከዓ ኣነን ዕቑቢትን ሓደ ስልጠና ኣለና ማለት እዩ። ኣብ ሓደ ኣና ኣህጉራዊ ስልጠና ማእከል ዝበሃል ከም ተማሃሮ ኮይና ንመሃር ስለ ዘለና እዚ ኩሉ ናይ ፊዚክስ ሜታ እዚ ኩሉ ገሊፅካ ዘለካ እዚ ኮፍ ኢሉ ኣሎ ማለት እዩ። ክንካተ ሕጂ እዚ ብጣዕሚ ዓሚቕ ዝኾነ ትሕዝቶ ዘለዎ ምዃኑ ተረዲኡና። ናይ ፅሒፍካ ግጥሚ ዘይኮነ ነቲ ከም ዝበልካዮ ነቲ ህይወት ንነገራት ንምስትንታን ነዚ ከባቢና ብምሉኡ ብኸምኡ ዓይንኻ ሒዝካ ዘለካ ሓቂ እዩ። ዕቑቢት ምስቲ ናይ ፊዚክስ ናትካ ክስታይ ምስኡ ተሓሒዝካ ኢኻ ኩሉ ነገር ፍልስፍናታት ኣቕሪብካልና ዘለኻ። ብጣዕሚ ዕድለኛታት ኢና ብኸምዚ ዓይነት። ስለዚ ናብታ ቀፃሊት ሕቶ ኺድ እሞ ዕቋበይ ካብኡ ናብቲ ቀንዲ ምስትምቓር ክንኣቱ። ሕራይ ሕራይ። ምናልባት ብዝተፈላለየ እኳ ዳርጋ ንሓቲ ኣለና ማለት እዩ፣ ግን ፍልይ ዘብላ ካብተን ካልኦት ግጥምታት ወይ ናይ ግጥሚ መፃሕፍቲ ሲ እንታይ እዩ ነዛ ድጉዓ? እወ፣ ሕጂ እንታይ ናተ ኩርናዕ ሲ ህልዋ ኮኩርንዑ ኣለዎ ገሊኡ ማሲ ኣለዎ እቲ ግጥምታት። እወ። ፅቡቅ ኣለኻ። ሕጂ ሓደ እንታይ ኣብቲ ተኣሽሙ እውን ገሊፆሞ ርኢኹሞ ትኾኑ፣ ግን ቁራፅ ስለ ዝኾነ እቲ ሓሳብ ሙሉእ ኣይነበረን። ብትኽ ብትኽ ኣቢለ ስለ ዝሰደድኩ። ሕጂ እንታይ እዩ ሓደ ኣብ ዋላ ኣብ እምነት ናይቲ ሕብረተሰብ ከይተለፈ እውን ብድፍረት ተኣቱ እያ። ብልምዲ ዘዘውትሮም ኣባህላታት ኣሎ እቲ ሕብረተሰብና። ሕጂ ነብዚ ብድፍሪ ዋላ ምስቲ ኣብቲ ናይ ሰንሰርሽፕ እዋን ምስ ከድና ኣብቲ እንዳ ዜና ምስቲ ናይ ሰንሰርሽፕ ሓላፊ ክንዘራረብ ከለና ብዛዕባ እዚ ንክልተ መዓልታት ነዊሕ ዝበለ ሰዓታት ኢና ተኻቲዕና። ኣብዚ ኮንቪንስ ንክገብሮ እሱ እውን ካልእ ኩርናዕ ጠማምታ ከምፅእ ገለገለ ምስቲ ሕብረተሰብ ስለ ዝተኣሳሰር ሕብረተሰብና ጥራይ ዘይኮነስ ብሓፈሽኡ ምስ ሰባት ማለት እዩ። ምስ ሰባት እምነታቶም፣ ፍልስፍናኦም፣ ልምዶም፣ ባህሎም፣ ቋንቋኦም ከይተረፈ ሕጂ ነዚ ስለ ትብድሆ ምናልባት እዚ ፍሉይነት ናታ ክኸውን ይኽእል ኢለ እየ ዝኣምን። ግርም። ታደሽ ዝኾነ ክንቅፅል ዋላ ማሲ ዳርጋተን ሕቶታት ኣሕፅር ንመላለይ ዝበልናየን ንሰን ድየን፣ ግን ኣብኡ ኣሎ ምስቲ ኣብቲ ውሽጢ መፅሓፍ ኣሎ። ኣነ ዝያዳ ናባየ ደልየ ዘለኹ ንኣብነት ኣብቲ ሓደ ካብኡ ኣብቲ መፅሓፍካ ሲ ዘይቀናይ ወለድ ንዝብል ምስላ ምስቲ ቅዱስ ቅንኢ ንምንፅፃር ማለት እዩ። ቅንኢ ብኣወንታ ክግለጽ ይከኣል ዶ ዝብል ከም ሕቶ መልክዕ ኣስፊርካ ኣለኻ መስለኒ፣ ወይ ብዛዕባኡ እትው ኢልና ማለት እዩ። እወ፣ ሕጂ ኣብታ ምስትምቓር ክንኣቱ እንዲና፣ ኣብአን ክተናኸፈን ይዕቆብ። ኣነ እውን ሒዘና ኣለኹ፣ ኣብ ብሂገ ዘለኹ ከስተማቕር፣ ኩላትና ከነስተማቕር ኢና። ካብኡስ ሕቶ ክመፀና እዩ። እወ፣ እዞም ኩሎም ኣብ ዝከታተሉ ድምፂ ቁሩብ ክሳይ ትገብረልካ ኣላ ዳዊቶም። እዋ፣ ተብላላ። ሕጂ ፅቡቅ ኣላ፣ ሕጂ ፅቡቅ ኣላ። ገለ እንቀሳቐስ ግድል እዩ፣ ድምፂ ትፈጥር ኣላ። ነብሱ እቲ ኮኔክሽን ናይ እዛ ዓዲ ስታይ ድኽም ዝበለ እዩ። እምበር ፅቡቅ ኣሎ ድሓን። ስለዚ ኩላትኩም ተዓዘብትና ምሳና ኮይንኩም ኣብ ሓደ መኣዲ ነዚ ብመምህር ዳዊት ብርሃነ ዝቐርበልና ዘሎ ምስትምቓር ከነስተማቕር ኢና። ስለዚ ቅድሚ ምስትምቓርና ግን ሎሚ ጣዕሙ ጥራይ ክንጥዕሞ ኢና። ድሕሪ ምጥዓምና እዩ ደሓር ሓበሬታ ክንረክብ ኢና፣ ፍልጠት ክንረክብ ኢና፣ ክርድኣና እዩ። ሽዑ ኢና ከነስተማቕሮ ማለት እዩ። ሕጂ ንመጀመርያ ኢና ክንጥዕሞ ከጠመና እዩ ማለት እዩ። ስለዚ ኩላትና ንቀረብ ኣብ ዘዘለናዮ ከምቲ መጀመርያ ዝበልናዮ እውን ኣብ ከከባቢኹም ዘለዉ ነዚ ንመፈላማይ ዝኾነ ብሓውና ዳዊት ተገዲሱ ኣብዚ መፂኡ ዘቕርበልና ዘሎ ደጊምና እውን እንዳመስገና ነቶም ኣብ ከከባቢኹም ዘለዉ ምእንቲ ክከታተልዎ በቲ ፌስቡክ ድዩ ወይ ዩቲዩብ ነቐደም በሉ እንተትብልዎም ብጣዕሚ ፅቡቅ እዩ። ስለዚ ዕቋበይ ናብ መምህር ዳዊት ክንሓልፍ ኣብታ መደቡ ሓቢርና ነስተማቕር ኩላትና። ቀጥላ ቁርብ ኮኔክሽን መስለኒ ክመጽእ እዩ። እዎ፣ ክመጽእ እዩ። ክመጽእ እዩ። ስለዚ ብድሕሪ ዘለዎም ኣባላት ማህፀን እውን ከምኡ ንኻልኦት ዝተፈላለዩ ንቐደም በሉ እንዳበልኩም ተልኢኩሞ። ያ፣ ኩላትና ካተልዎ ኣለዎ ድሓን። ዝኾነ እውን ነዛ መፅሓፍ ዘንብባ ዶግዓ ትብል ስም ተዋሂባ ዘላ ናይ ግጥሚ መፅሓፍ ዘንብባ ዝኾነ ሕቶ ዘለዎ ንመምህር ዳዊት እውን ቴሌፎን ቁፅሪ ኣብ መስመር ተፃሒፍልኩም ኣሎ። ንኡ ዝቕበል ኣካል ኣለና፣ ክትድውሉ ትኽእሉ ኢኹም። ብፍላይ እቶም ስነ ጥበባውያን ኣስተማቐርቲ ግጥሚ፣ ፍልስፍና ገለ ብዕቱብ ክትረኽብዎ ትኽእሉ ኢኹም። ረኺብኩም ኣለኹም ንመምህር ዳዊት ሎሚ ማለት ተስፋ ንገብር ኮኔክሽን ናይ ኣፍሪቃ ኻ ክትመፅእ እንተዘይኮይኑ ንስኻ ክተስተማቕራ ኢኻ ማለት እዩ። ታድሽ ሕቶ ናባኻ ሓተይ። ዋ፣ ክመፀና እዩ፣ ከነስተማቕር ኢና። ግን ናይ ኣፍሪቃ ፀገም እዩ። ስለዚ ንሕና ብጣዕሚ ዕድለኛታት ኢና ሓዊ። ከምቲ ኩሉ ግዜ እውን ንዛረብ ብዙሕ ምስላታት ንሰምዕ ኢና፣ ብዙሕ ግጥምታት ንሰምዕ ኢና። ግን ከምዚ ገይሩ ተንቲኑ ብፍላይ ከዓ ነቲ ብድፍረት ማለት እዩ ነቲ ሕብረተሰብና ዝጠቅም ቅድሚ ሕጂ ዝነበረ ምስላታትና ይኹን ግጥምታትና ገሊኡ ጎዳኢ ዝበሃሉ ብዙሕ ኣሎ። ትዝክር ኮይንካ ወይ ኩላትኩም ክትዝክሮ ከለኩም ከምዚ ዓይነት ስም ምስላት ክህሉ ይነበሮን እንዳበልና ብዙሕ ነቲ ናይ ቀደም ንተናኽፎ ኢና መሰለኒ ሓቂ ዕቑቢት። ንሱ ሕጂ ኣብኡ ከሎሲ ክሳብ ዝመፅእ መዕለሊ ክኾነና ታድሽ። እዋ። ደሓን እዩ። እዚ ሕጂ ዘለናዮ ዘበንሲ ዳርጋ ሰውራ ናይ ንባብ ቁሩብ ይመስል እዩ። ክትሪኦ ከለኻ ምስ ደሓን ምስ ዓለምና ዘላሊ መጻሕፍቲ ትርጉም ኣሎ። ስለዚ ጽቡቕ ነገራት እዩ። ኣብ ዝተፈላለየ ቦታታት በቃ መጻሕፍቶም ዘላልዩ መጻሕፍቲ ይሽየጥ ኣሎ፣ ትርጉም ኣሎ ገለ ማለት እዩ። ሞራል ንሓደ ሕብረተሰብ ወይ ንሰብ ማእከል ዝገብር ሞራል ዘለዎ መጻሕፍቲ ኣብ ሞራል ይብገስ ድዩ ወይ ባዕሎም ስነ ጥበባውያን ሲ እቶም ጸሓፍቲ ደረስቲ ኣብ ሞራል ኮይኖም ዝጽሕፉ ዘለዉ ዶ መስለካ ወይስ ቁጠባ ዝዓለመ፣ ረብሓ ዝዓለመ እዩ? ከመይ ትሪኦ? ማለተይሲ ናይ ትግርኛ ኣንባቢ ዲኻ? ሕጂ ብብዝሒ ብሓፈሻ ክትሪኦ ከለኻ ሞራል ዝሕልው ድዮም ጸሓፍቲ? ኣነ እኳ ብዝያዳ እንታይ ተንብብ ተልካኒ ተመሊሰ እቲ ዝሓለፈ ምስላታት ማሰ መልቀስ ዝተጻሕፋ መጽሓፍቲ ኣለዋ እንድየን ንዐን ዝያዳ ዘስተማቕር ማለት እዩ ነቲ ዝሓለፈ። ናይዞም መንእሰያት ከይተንብብንኻ ናይዞም ሕጂ ዘሎ? እወ፣ ናይዞም መንእሰያት ከዓ የንብቦ እየ። ሕጂ እቲ ዘሐጉሰኒ እንታይ ብዙሓት መንእሰያት ይጽሕፉ ይትርጉሙ ኣለዉ። ክሓትት ከለኹ እውን ብዙሓት መንእሰያት እውን ካብኡ እንዳተማህሩ ካብኡ እንዳንበቡ እውን ክዛረቡን ክጥቀሙሎም ይርእየ። ሓቂ ዘረባ ግድነት ኣብ ቤት ትምህርትታት ገለ ከይከዱ እንታይ ደኣ ልክዕ ነቲ መጻሕፍቲ ብትግርኛ ከዓ ስለ ዝኾነ ብዙሕ ዓይነት ናይ ፍልስፍና መጻሕፍቲ ናይ ሞራል መጻሕፍቲ ብዙሓት የንብቡ ኣሎ። ከምቲ ዝድለ ድዩ ክኸውን ኣይክእልን እዩ፣ ግን ተበግሶታት ናይ መንእሰያት ይርእየ። ኣብ ከባቢየይ ዘሎ ይኹን ኣብ ካልእ ብትብዓት ይርእየ። ከምኡውን ኣብዚ ዩቲዩብ ድዩ ኣብ ካልእ ወፂኦም ክዛረቡ ከሎ መንእሰያት ክርኢ ከለዉ ደቂ 20፣ ኮታ ደቂ 20፣ 21፣ 22 ከይተረፈ ብጣዕሚ እቲ ኣቀራርብኦም ኣዘራርብኦም እሞ ነቲ ፍልስፍናታት ክገልፅዎ ከለዉ ብጣዕሚ እዩ ዘተባብዓካ። እዚኦም ሕጂ እንታይ እቲ መፅሓፍቲ ኣንቢቦሞ ደኣ እምበር ከም ኣካዳሚ ደረጃ እውን እንተሪእኻስ ኣብ ዝለዓለ ናይ ኣካዳሚ ትምህርቲ ገለ ዝወዱ ኣይኮኑን፣ ግን ናይ ብሓቂ ነቲ ፍልጠት ኣንቢቦም ቀሲሞም ተረዲኦም ክገልፅዎ ይዕዘብ እየ። ስለዚ ግዜ ወስድ ይዕዘብ እየ። ብጣዕሚ ፅቡቅ እዩ ዘሎ ባህላ እየ። ካልእ ብወገን ኣንበብቲ ብፀሓፍቲ ቁሩብ ሕራይ ፅቡቅ ደሓን እዩ፣ ግርም ክንብሎ ንኽእል ኢና። ሞራል ማለት ብዙሕ ነቐፌታ ኣይረኣኹሉን። ብወገን ኣንበብቲ ክረአ ከሎ ብዙሕ መፅሓፍቲ ኣሎ ሕጂ፣ ሓላፍነት ኣለዎም ዶ ኣንበብቲ? ንኣብነት ዝገዝእዎ መፅሓፍ የንብብዎ ድዮም ወይ ይገዝኡ ድዮም ወይስ ተተለቂሖም እዮም ካብ ሓደ ዘንብቡ? ሕጂ ከምኡ እንተኮይኑ ኸ ሓደ ዘይንበብ እንተኮይኑ መን ክነቕፎ እዩ ወይ ድማ መን ክብግሶ እዩ? እንድሕር ንስኻ ገዚእኻ ሰለስተ ኣርባዕተ ገለ ዘንብብዋ እንድሕር ኮይኖም ከመይ ገይሩ ክሰርሕ እቲ ዝፀሓፋይ? ኣብዚ ሓሲብካ ትፈልጥ ዶ? ቁሩብ የጨንቐኒ ንሓሳብ ኣነ ማለት እዩ። ሓደ ዝቕመጥ መፅሓፍቲ ተገዚኡ ማለት እዩ። ምክንያቱ ብምንታይ እየ ዝሪኦ ዘለኹ? ክልውጠካ ኣለዎ፣ ዕላልካ ክልወጥ ክኽእል ኣለዎ፣ ናብራኻ ክልወጥ ክኽእል ኣለዎ። ታሪማ ሰበይቲ ቆልዓ ከይዱ ገለመለ ከምስታት ገለ ጫቕጫቕ ገለስ ክውሕድ እዩ ዘለዎ። ብኡ ጥራሕ እዩ ዝዕቀን እቲ ለውጢ ማለት እዩ። ምስዚ ክረአ ከሎ መን እዩ? ኣንበብቲ ድዮም ዘየንብቡ ዘለዉ ወይስ ፀሓፍቲ እዮም ሕማቕ ዝፅሕፉ ዘለዉ? ተብትቦ ታድሽ። እስከ ደሓን እዞም ደሃይ ትገብሩ ትኽእሉ ኢኹም በዓል ሰላም ምስ መምህር ዳዊት፣ ከምኡ ብድሕሪት ክሳብ ዝመፅእ ኢለ። ኖ፣ ብጣዕሚ ፅቡቅ። ሓደ ከምቲ ዳዊት እንታይ ኢሉ ሲ ምስ ሓተትካዮ ብዝሒ ኣንባባይ ተዝህሉ ይተባባዕ እቲ ፀሓፋይ እውን ኢሉ። ኣነ ግን ብዕድል ኣይከሰርኩን ኢሉ። ሕጂ እታ ዘረባ ምሓዛ ብዕድል ኣይከሰርኩን። ሕጂ ሓደ ደራሳይ እንተ ደኣ ኣብ ከምኡ ኣትዩ፣ ዋ፣ ብጣዕሚ ፅቡቅ ኣይኮነን። እንታይ ደኣ እቲ ኣንባቢ እዩ ሕጂ ከተባብዕ ዘሎ ማለት እዩ። ምክንያቱ እዚኣቶም ሲ ስነ ጥበባውያን እዮም፣ ደረስቲ እዮም፣ ገጠምቲ እዮም። ኣብ ዝኾነ ዓለም ከዓ ዕቋበ ብዛዕባ ሰባት እዮም ዝዛረቡ። ሕጂ ኩሉ እቲ ዘረብኡ ናይ ዳዊት ክንሰምዖ ከለና ሲ ብዛዕባ ሰባት እዩ። ወዲ ሰብ እውን ኣይበለን። እንታይ ደኣ ብዛዕባ ሰባት፣ ሰባት ኣብ ምሉእ ኣህጉር ዓለምና ዘሎ ማለት እዩ። ናታቶም ባህሊ፣ ናታቶም ኣካይዳ፣ ናታቶም ጠባይ እሞ ነብስና ከዓ ክንፍትሽ እዩ እዚ ዓይነት መፅሓፍ። እቲ ካልእ ከንብቦ ከለኹ ኣነ ንኻልኦት ኮይኑ ይስምዓኒ። ከምዚ ዓይነት መፅሓፍቲ ግን ንዓይ እዩ ማለት እዩ። ንዓይ እየ ዝሓትት። ፍልስፍና ሲ ኣነ መን እየ? እንታይ ይገብር ኣለኹ? እንታይ የበርክት ኣለኹ? ንስኻ እውን ከምኡ ይሓተካ። ሕጂ ከምኡ ዓይነት መፅሓፍቲ ይፍራሕ እዩ። ምክንያቱ ባዕልኻ ኢኻ ክትምልሾ። መርሓባ ዳዊት እውን መፂኡና ኣሎ። መፂአ ኣለኹ። ሶሪ፣ ሶሪ፣ ብጣዕሚ። ኖ፣ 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 ዋላ ሓንቲ፣ ዋላ ሓንቲ። ዕድል ሂብካ ናይ ኣፍሪቃ ኮኔክሽን እዩ። እንታይ ክግበር? ኖ፣ ኖ፣ ርዱእ እዩ መምህር ዳዊት። ሕራይ፣ ሕራይ፣ ሶሪ። ተዓዘብትና እውን ይርድኦም እዩ። ስለዚ ይርድኦም እዩ እሞ ቀፅልና ባኻ፣ ንሕና ክንተናኽብ ፀኒሕና ኢና፣ ኣየፀመናዮምን። እወ፣ ሕራይ፣ ፅቡቅ። ስለዚ ናባኻ። እንታይ ክገብር ሕጂ? እንታይ እያ ትቕፅል? ሕጂ ኣብቲ ቀንዲ ኣብ ምስትምቓር ንኺድ፣ ብፍላይ ሓደ ሓደ ኢልካዮ ዘለኻ ከምዚ ቅዱስ ቅንኢ ንኣብነት፣ ሓደ ሓደ እውን ወይ እውን ንመጀመሪ ትብሎ እስከ ብኡ ብገለ ማለት ነዚ ዕለት መጀመሪ እውን መጀመሪ በታ ቁፅሪ 1 ዘላ ኣብቲ ተኣሽሙ ዝሰማዕኩማ መዓር ዶ ምቅር ዕረ ብኣ ዶ ክንጅምር? ዋ፣ ሕራይ። ግርም። ሕራይ። መዓር ዶ ምቅር ዕረ? ብሓደ ወፊርና ናብቲ መሮር፣ ከም ልዝብና መዓር ንኽንብርብር። ቶም ኣናህብ ዚዝ እናበሉ፣ ኣርሒቖም ምስ ገሹ ጽገ ክምእርሩ። ኣነ ንማጣጠር ክድይብ ኣጻድፍ፣ ጓሕጒሐ ክወስዶ ወለላ ከይገድፍ። መጓዕዝተይ ግና ብኣይ ይዛረቡ፣ ኣኣብ ማሕፉድኦም ዕረ እናኣከቡ። መዓር ንኽንብርብር ከም ዘይተላዘብና፣ ደሓር ንጓዛዘ ከከም ርድኢትና። ነዚ ምስ ረኣኹ ስግንጢር ኮይኑኒ፣ መኖም ከም ዝምቅር ተዋጃቢሩኒ። መና ኾን ይኸውን ዝተደናገረ፣ መዓር ዶ ይምቅር ዋላስ ዕረ? ኢለ እናስተንተንኩ ብዓሚቕ ተመስጦ፣ ዕዮ ሓደ ንህቢ ሓሳበይ ለወጦ። ካብታ ምጽምጸ ውላድ ተኽሊ ዕረ፣ ተተመላሊሱ ኣብኣ እናዓሰለ፣ ጽግኣ ይመጽዮ መሚዑ ክወስዶ፣ ቀንዲ ባእታ መዓር መሰንከቲ ጎጎ። ለካስ ተኽሊ ዕረ ዋላ እንተዓርዓረ፣ ካብ ዕረ ምዃኑ መዓር ዝመዓረ፣ ይሪኦ እምበር መዓስ ኣስተብሂለ፣ ካብቲ ደቂቕ ንህቢ ሕጅስ ተማሂረ እያ ትብል። ዋው። ብጣዕሚ ፅብቕቲ እያ። ክልተ ነገራት ኣነ ምናልባት ምስ ስራሕ ሓደ ምስ ስራሕ ማለት እዩ። ገለ ክትከይድ ከለኻ ማለት ብዙሕ ዘይምርሩ ማለት ንስራሕ ተመልክት ትመስል፣ ካልእ ከዓ ንረኣያ ገለ ትመስል። ብዛዕባ ቁሩብ ምትንታን የድልዮ እዩ እዚ ግጥሚ። እወ፣ ፅቡቅ ኣለኻ። ሕጂ that's why ሕጂ እቲ መፅሓፍ ዓንተወይ ክትሓቱ ከለኹም እንታይ ኢልኩም ነይርኩም? እዚ ድጉዓ ዝብል ሲ ወካሊ ዶ ይኸውን ምስቲ ትሕዞ ናይታ መፅሓፍ ኢልኩም ነይርኩም። እዚኣ ንባዕላ ክፅሕፋ ከለኹ ቃንዛ እስማዓኒ ነይሩ እዩ። እንታይ እቲ ቃንዛ? ክልተ ነገር እዩ። ሕጂ ብቐንዱ ህይወት ናይ መዓርን ናይ ህይወትን፣ ናይ መዓርን ናይ ዕረን ፍልልይ እንዲ ዘለዋ፣ እቲ ካልእ ኣብ መንጎ እዚ ክልተ ዝኣቱ እዩ። ብሓፈሽኡ ግን መዓር ድዩ ዝምቅር ዕረ እንድሕር ደኣ ኢልናስ፣ ኣብ ዕረ መዓር ኣሎ፣ ኣብ መዓር ከዓ ዕረ ኣሎ። ህይወት ንባዕላ ኣብቲ ናይ ምቾት እዋን ምቾት ዝፈጠሮ ናብ ሸብዳዕዳዕ እንድሕር ደኣ ከይዱ ዕረ ይፍጠር እዩ፣ ይመጽእ እዩ፣ ሕሰም ተምጽእ ኢኻ ባዕልኻ። ወይ እውን ዕረ ምስ መጸ ነቲ ዕረ ክትሰግሮ ክትብል ትባላሓት ትጎይ እሞ መዓር ከዓ ውፅኢት ናይ ዕረ ክኸውን ይኽእል እዩ። ፈተና ንባዕሉስ ትምህርቲ እዩ። እዚ ኣሎ እቲ ብሓፈሽኡ ማለት እዩ። ዋላ ኣብኡ ከለና ከዓ እዚኣ ሕጂ እታ ኣብዚ ዘላ ኣናሎጂ ብመዓርን ዕረን ተወኪለን ዘለዋ ክልተ ጫፋት ናይ ህይወት እየን ማለት እዩ። መዓር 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 እዩ ዝጥዕም፣ ዕረ ከዓ ዕረ ዕረ እዩ ዝጥዕም። እንድሕር ደኣ ብጣዕሚ ርኢኻዮ ክልተ ኣንጻራዊ ነገራት እዩ። ግን ኣብ ውሽጢ ዕረ ምጽምጸ ትበሃል ካብ ዕረ ትበቁል ሓንቲ ተኽሊ ኣላ፣ ዕምባባ ተውፅእ። ኣናህብ መፂኦም መብዛሕትኡ ግዜ ካብኣ ፅገ እንዳወሰዱ ብኣ ገይሮም እዮም መዓር ዝሰርሑ ማለት እዩ። ሕጂ እቲ ቀንዲ ባእታ ናይ መዓር ትሕዝቶስ ካብታ ዕረ ዕረ ትጥዕም ነገር ሓደ መዓር ምቁር ነገር ተፈጢሩ ኣሎ። ህይወት ከዓ ከምኡ እያ። ኩሉ ሳዕ ብፈተና ክንደሃል የብልናን። ኣብ ውሽጢ እቲ ፈተና ኣዝዩ ሃብቲ ከምፅኣልካ ዝኽእል፣ ሓያል ተመክሮ ክተጥርየሉ ትኽእል ፀጋታት ኣሎ። ኣብ ፈተና ብዙሕ ፀጋታት እዩ ዘሎ። ኣብቲ ፀጋ ኮይኑ ዝስማዓና መዓር ከዓ ምስ በላዕናዮ ከዓ ሳእና ኣጠቃቅማ ከዓ ንመዓር እውን ንባዕሉ እንድሕር ደኣ ኣብዚሕናዮ እኮ ክነግሓና ክቐትለና እውን ይኽእል እዩ። እቲ ዘይጓዳእ ዝበሃል ኣዝዩ ብስነ ፍልጠት ሙሉእ ዝበሃል መግቢ እዩ ዕረ፣ እዚ መዓር። ግን ልዕሊ ዓቐን እንተበሊዕናዮ ከዓ ክጎድኣና ይኽእል። ንባዕሉ ነቲ ፀጋታት ናይዛ ምድሪ ኢልና ንሓስቦ ከዓ እንድሕር ደኣ ካብ ዓቐን ንላዕሊ ኣጠቃቅማና እንድሕር ደየፀቢቕናሉ ከዓ ፀገማት ክፈጥረልና ይኽእል። እዚ ሓደ ነገር እዩ። ካልእ ኣብኡ እንታይ ትብላ ኣላ ኣብታ መወዳእታ፣ እቲ ሰብ ዝበሃል ዝለዓለ ፍጡር፣ ዝለዓለ ፍጡር ዝበሃል ክመራመር ዝኽእል ጃስቲፊኬሽን ዘለዎ፣ ሪዝኒንግ ዘለዎ ፍጡር ሰብ ጥራይ እዩ። ብግዝፊ ይኹን ብስነ ኣእምሮ ንህብን ሰብን ዝወዳደሩ ኣይኮኑን። ምክንያቱ ንህቢ ሓደ ደቂቕ ፍረ እንዳሓለፈ እውን ብገለ ጌርካ ህርም ኣቢልካ ክትቀትሎ ትኽእል፣ ቀቲልካ ኢሉ እውን ዝኸሰካ ዘይብልካ ብዝኸዶ ክመውት ዝኽእል ፍጡር እዩ። ወዲ ሰብ ግን ከምኡ ኣይኮነን። ክብሪ ዘለዎ ፍጡር እዩ። እንደገና ከዓ ተመራማሪ ተባላሓት እዩ። ምስዚ ኩሉ ግን ኣብ ታሪክ ክሳብ ሕጂ ተራእዩ ካብ ዘሎ እቲ ደቂቕ ንዑቕ ዝበሃል ንህቢ እዩ ንወዲ ሰብ ኣሰራርሓ መዓር ኣርእይዎ እምበር ሰብ ንንህቢ ኣሰራርሓ መዓር ኣየርኣዮን። መዓር ዝበሃል ሓደ ብሉፅ መግብስ ሓደ ደቂቕ ንዑቕ ፍጥረት እዩ ዝሰርሖ። ሰብ ዝኩሉ እንዳተፈላሓተ ማርሜላታ ክሰርሕ ይኽእል ይኸውን፣ ንመዓር ዝትክእ መግቢ ግን ኣይሰርሐን ወዲ ሰብ ክሳብ ሕጂ ብትሕዝቶ ማለት እዩ። ሰብ ግን ኣሰራርሓ ናይ መዓር ካብ ንህቢ ይመሃር፣ ካብቲ ደቂቕ፣ ካብቲ ዝንዕቆ ፍጡር ማለት እዩ። ስለዚ እምበር ንህቢ ኮነ ንወዲ ሰብ መዓር ከመይ ጌርካ እዩ ዝስራሕ ኢሉ ዘርኢ። ሕጂ ኣብ ዓለም ካብ መን ትመሃር? ካብ ኩሉ። መዓስ ትመሃር? ኩሉ ሳዕ። ስለዚ ነንሕድሕድና እውን ዓቢ ንእሽቶ፣ ደቂቕ ፍሩይ፣ ሃብታም ድኻ፣ ጸሊም ጻዕዳ፣ ላዕሊ ታሕቲ ኢልና ክንነዓዓቕ ከም ዘይብልና፣ መን መዓስ ከም ዝምህረካ ኣይትፈልጥን ኢኻ። ንኩሉ ሳዕ ቁሩብ ጥራይ ክትከውን ክትክእል ኣለካ። ስለዚ በዚ እውን ክንሪኦ ንኽእል ኢና ማለት እዩ። እዚ ገለ ካብቲ ዋው። ግን፣ ቀጽል። ቴንክ ዩ ዳዊታ። ኣብዚ ግዜ ሓቅኻ ኢኻ መምህር ዳዊት። በቃ ናበይ ዲኻ ምጻኻ ንብዙሕ መንእሰይሲ ወይ መንእሰይና ንብል እምበር ብዙሕ ሰብ ይጭነቕ ኣሎ እዩ ማለት እዩ። ኣብቲ ዝርእዩ ትህሉ እታ መፍትሒ ከም ዝበልካያ ኣብታ ዝርእዩ ማለት እዩ። ኣብኣ ትህሉ። ስለዚ ብጣዕሚ ንግዜና ትኸውን ቀጻሊ ክንምሃር እንተበዝሓና ኣብዚ ዓዲ ሲ ዘለና እንታይ ይበሃል ናይ ብልጽግና ሕማም ዝበሃል ኣለካ ከም በዓል ሽኮርያ ኮለስተሮል ብብዝሒ መዓር ማለት እዩ ብብዝሒ ኮፍ ገሊጽካዮ ማለት እዩ። ናይ ሃብታማት ሕማም ኢሎም ጸዊዖሞ ማለት እዩ። እንታይ መዓር ተብዛሕካ ወዮ እንተወሓጥካ ወዮ ኮይኑ፣ እ? ኤግዛክትሊ ምስቲ ግዜ ትገልጽ ኣብ ፍልስፍና ዘለዎ ደስ ዝብል ማለት እዩ። ንኩላህና ከዓ ዝቕስቅስ ማለት እዩ። ካብ ዘለናዮ ብዘየገድስ ኣበይ ኣለና ኩላህና በቃ መዓልታዊ ተማሃሮ ክንከውን ዝቕስቅስ ብጣዕሚ ጽቡቕ። ቴንክ ዩ። ደስ ስለ ዝበለትኒ እየ ቀጽል ዳዊታ። ኦኬ፣ ቴንክ ኣነ ዩ። ብጣዕሚ ደስ ኢላትኒ። ኣብኣ ሓንሳእ ክንሕዞ ኢና ከነስተማቕራ። ኣነ ክሓልፋ ኣይደልን እየ። ምክንያቱ መልእኽታሲ ኣብ ዓለም ካብ መን ንምሃር ካብ ኩሉ መዓስ ንምሃር ኩሉ ግዜ። እዛ ሕጂ ምስቲ ዓንተወይ ዝገለጽካያ ፈቲና ጸሊና እዛ ዓለም ዘለናያ እንተዘይተማሂርና እንተ ደኣ ዘይፈሊጥና ማዕረ ማዕረ ዘይከድና ኣይክንህሉን ኢና። ምዕባለ ናይ ዓለም ከዓ ንሪኦ ኣለና ሕጂ። ስለዚ ምስኡ ቀጻሊ ንሕና ክንመሃር ክንፈልጥ ከም ዘለና ክሳብ እዛ ዓለም ብሂወትና ዘለና ክሳብ ንፋኖ ማለት እዩ። እንተዘይኮነ ኣይክንጓዓዝን ኢና። እሞ ምስቲ ዓንተወይ ዝበልካያ ብጣዕሚ ኣገዳሲ መልእኽቲ ኢኻ ተሕልፈልና ዘለኻ። ዕድመ ይፈልን እዩ፣ ዓብየ ንእሽተየ ኣበየ ገለ ይበሃል፣ ግን ኣብ ዓለም ስ ካብ መን ትምሃር ካብ ኩሉ። ግድነት ኣይኮንካን ቤት ትምህርቲ ክትከይድ፣ ግን ካብ ዝኾነ ትምሃር ትኽእል ኢኻ። ካብ ንህቢ እውን ኢልካና ካብቲ ደቂቕ። ስለዚ ከምታ ዝበልካ ዕዮ ሲ ኣብዚኣ እንተ ኣቲና እውን ኣይኽፍለካ ኣይብለካ ኣይሓተካ ኣረመጠ ኣይገብረልካ። ካብ ኣተኪርካ እውን ካብ በዓል ፃፀ እውን ትምሃር ትኽእል ኢኻ። ካብ በዓል ንህቢ ክትምሃር ትኽእል ኢኻ። እሞ ብጣዕሚ ፅቡቅ እዩ። እዚኣ መልእኽትኻ ኣገዳሲያ። ኣብ ዓለም ካብ መን ትምሃር ካብ ኩሉ መዓስካ ኩሉ ግዜ ማለት እዩ። ኩሉ ግዜ ክሳብ ዘለና ዕድመ ይፈልን እዩ። ክሳብ ዘለና ክሳብ ትንፋስ ዘላትና ኩሉ ግዜ ናይ ተምሃራይ ልቢ ሃልዩና ክንከይድ እሞ ብጣዕሚ የቐኒልና። ዳዊቶም የቐኒልና። ኦኬ። ጽብቕቲ መእተዊት። ንቐጽል በል መምህር ዳዊት። ቀጺለ እታ ሰራሕ ቃሬዛ ክንሪኣ ዋላ ካልእ ክንቅጽል? ንሳ እውን ግርም እያ። ኩለን ወርቂ እየን፣ ኩለን ምቁራት እየን። ሕራይ፣ ንሳ ክንሪኣ እሞ ድሕሪ ናብ ካልእ ክንከይድ ኢና። ሰራሕ ቃሬዛ ትብል። ኣብቲ ዳሕራይ እዋን ምስ ሰሰነ ፍልጠት፣ ኣርሒቑ ምስ ጠፍአ ሕሱም ናብራ ድሕረት፣ ዘመናዊ ህይወት ሳይንስ ቴክኖሎጂ ብማዕረ ክባጻሕ ምዕቡል ትሕተ ቅርጺ፣ ፍልጠት ዝሓለፎ ረቂቕ ሕክምና ጫፍ ብቕዓት በጺሑ ክኣቱ ኩልና፣ ኩሉ ምስ ወርዘየ ምስ ኣመነ ብልዝብ፣ ሓድሕድ ክመላላእ ብጸጋ ብጥበብ፣ ሽዑ ሰብ ክጥዒ ከሕምቖ ንሕማም፣ ውግእ ወረ ውግእ ክጠፍእ ካብ ዓለም፣ ኣብ ርህው መዋእል ናብራ ምድረ ገነት፣ እዛ ሞት ዝብልዋ ቦታ ምስ ሰኣነት፣ ብልዑል ፈንጠዝያ ሰባት ክፍስሁ፣ ብላዕ ስተ ኮይኑ ሕሰም ተረሲዑ። ኣነ ግን እሓስብ ናይ ሰራሕ ቃሬዛ፣ እንታይ እዩ ክሸይጥ ተሰየሎ ሬሳ? ይሕሰብ ብኣግኡ ሞያ ንኽቕይር፣ ቋርፍ ከይስእን ውሉዱ ክጥውር፣ ወይ እውን ተን ቃሬዛ ሞያ ክቕይራ፣ ሬሳ ሰብ ገዲፈን ሕማም ሰብ ክጾራ። ተዘየሎ ግን ቶም ዕሸላት ደቁ ሰኣን መዐንገሊ ብጥሜት ከይሓልቁ። ሽዑ ተን ቃሬዛ ዕዳጋ ስኢነን ዝነበራ ኣብ ቤት ሰራሒአን ስርሐን ከይጅምራ። ወይ ጉድ! እንታይ ኣብዚ ንሕና ንምሃሮ ዘለና ትምህርቲ ብርሃን ማለት እዩ፣ ድንቁርና ካብ ጸልማት ማለት እዩ እዩ ዝብል መምህርና ክምህረና ከሎ ማለት እዩ። ትኽክል ሓደ ዓይነት ትምህርቲ ወይ ኣረኣእያ ዘለኩም ኢኹም እትመስሉ ማለት እዩ። ዋላ ሓንቲ ትመሃር ክትርኢ ኢኻ ትመሃር ማለት እዩ። ኩሉ ምስ ፈለጥና ስ እቲ ሕማም ይኸውን እዩ ማለት እዩ። ሓቅኻ ከስርሖም ክጸልዮም ማለት እዩ። ደሓን ኣኽልዎ እዮም፣ ኣይስእኑን እዮም። ዋላ ጥዑይ ዘይነመላልሰሉ እቲ ቃሬዛ ክንከፍሎ ኢና። ጥራሕ ኢና ሕመም እምበር። ወንደርፉል። እሞ እንታይ ክንሪኣ ንዓ ዋላ? ሕራይ፣ ወላ ንዓ ንርኣያ ቁሩብ። እወ፣ ሕጂ እንታይ እዩ? ምኽንያቱ ቁሩብ እንታይ ይመስለካ እቲ ምግላፅ ዘድልዮ፣ ቁሩብ ናይ ብሰንኪ ዝስደት ናይ ቋንቋ ጋግ ኣለና። ሕጂ ማሲ ምርዳእ ናይ ቋንቋና ፀገም ኣለና። ጥራሕ ዘይምርዳእ፣ ማሲ ንክንረዳዳእ እውን ናይ ቋንቋ ሕፅረት፣ ናይ ቮካቡላሪ ሕፅረት ናይ ትግርኛ እውን ኣለና። ሕጂ ኣብኡ ምግላፅ ኣገዳሲ እዩ። ብፍላይ ናብ መንእሰያት ዓለመ ክነውርስ ተደሊና። ስለዚ ኣገዳሲ እዩ ቁሩብ እትው እንተልናዮ። እወ፣ ፅቡቅ፣ ፅቡቅ ሓቅኻ። ሕጂ እንታይ እዩ እዚ ሰራሕ ቃሬዛ፣ እዚ እውን ንባዕሉ ከም ሓደ ኣናሎጂ እዩ ኣትዩ ዘሎ እምበር፣ ወይ ሜታፎሪካል እምበር ወካሊ እዩ ሓደ ነገር። ሰራሕ ቃሬዛ ስርሑ ቃሬዛ ምስራሕ እዩ። ቃሬዛ ከዓ ሬሳ ሰብ እያ ትፀውር። ሰብ ምስ መተ ኣብ ቃሬዛ ይኣቱ፣ ብኣ ከዓ መቃብር ኣቱ ማለት እዩ። ሕጂ እዚ ኩሉ ንሪኦ ዘለና ሳይንስ፣ ቴክኖሎጂ፣ ምዕባለ፣ ብልፅግና ገለ ኣብ መወዳእታ ወይ ብሕክምና ተራቂቁ ኣብ ዝለዓለ ደረጅኡ እንተበፂሑ ናይ መወዳእታ እቲ ናቱ ፒክ ምስ በፅሐ ወይ ንሕማም ጠሪዙ ከጥፍኦ ወይ ከዓኒ ብኣዝዩ ገዚፍ ቁፅሪ ክንክዮ እዩ ማለት እዩ። እንተጉዲልዎ ከዓ ጠንቂ ሞት ሕማም እዩ ወይ ከዓ ናቹራል ካታስትሮፊ ወይ ባህርያዊ ሓደጋታት እዩ። እዚኣቶም ከዓ እንድሕር ሳይንስን ቴክኖሎጂን ዓብዩ ከዓ ክቋፃፀሮም እዩ። ወይ እውን ካልእ ከዓ ውግእ ወረ ውግእ ከዓ ኣሎ። ወዲ ሰብ እንተለቢሙ ብብስለት እንተኸይዱ ከዓ ውግእ ወረ ውግእ ክገድፎ እዩ። ናይ መወዳእታ መዓልቦ እዚ ኩሉ ፃዕርን ድኻምን ኣብዚ ንምብፃሕ እዩ። ንህይወት ወዲ ሰብ ምቹእ ንምግባራ እዩ። ምችእቲ ንምግባራ ዕድመ ወዲ ሰብ ከዓ ክቕፅል ምግባሩ እዩ። እዚ እንተተበፂሑ ሞት የለን። ሞት ተዘየሎ ቃሬዛ ስራሕ ክስእና እየን ማለት እዩ። ስራሕ ቃሬዛ ክጠሚ እዩ። ሕጂ እንታይ ኢና ንብል ዘለና? እዚ ክንብሎ ዝፀናሕና ኩሉ መዓስ በፅሕ እንድዒ ወዲ ሰብ ኩሎም እቶም ተመራመርቲ ናይ ዓለም በብዓውዶም ግን ኣብኡ ንምብፃሕ ይፃዕሮም ወይ ከዓ ናብኡ ገፆም ንምቕራብ። እሱ ምብፃሕ ንሕብረተሰብ ማሕበረሰብ ዓለም ራህዋ እዩ። ብኣንፃሩ ግን ነቶም ቃሬዛ ሸይጦም ዝበልዑ ሰባት ግን ሕሰም እዩ። ሞት ተጎዲሉ እንጀረኦም እዩ ዝጎድሎም ዘሎ። እንታይ ማለት እዩ? ብካልእ ኣዘራርባ ብውክልና ክንሪኦ ከለና እዚ ብናይ ሕብረተሰብካ ሕሰም ዘይርህወካ እንተኮይኑ፣ ዝርህወካ እንተኮይኑ ወይ ከዓ ብሓጎስ ሕብረተሰብካ ወይ ከዓ ህዝብካ ክሕጎስ ትሓዝን እንተኾንካ፣ ሕብረተሰብካ ክሓዝን ከሎ ትሕጎስ እንተኾንካ ፀገም ኣለካ ማለት እዩ። ስለዚ ናይ ኣእምሮ ዳግመ ምትዕርራይ የድልየካ ኣሎ ማለት እዩ። እዚ እቲ ውክልና ማለት እዩ። ሕጂ እቲ ንሕብረተሰብ ዘሐጉሶ ነገር ክሐጉሰካ ክኽእል ኣለዎ። ብልፅግና ናይ ሕብረተሰብ ሓጋዚኡን ደጋፊኡን ዳ ክትኮን ኣለካ እምበር ብኣንፃሩ ክትከይድ የብልካን። እንተዘየሎ ኣካል ናይቲ ሕብረተሰብ ኣይኮንካን ኣለካ ማለት እዩ። ኣእምሮኻ ክትቅይሮ ኣለካ፣ ክትክልሶ ኣለካ ኣተሓሳስባኻ። ሓደ እዚ ኣሎ፣ ክልተ ጫፋት እዩ ማለት እዚ እውን ንባዕሉ። ስለዚ እዚ ኣሎ። በቲ ሓደ ወገን ከዓ እንታይ ዝበሃል ኣሎ? ኣነ ግን ሓስብ ናይ ሰራሕ ቃሬዛ ኩሉ ተፈሲሁ ፈንጠዝያ ክብል ከሎ ኣነ ግን እንታይ ሓሲበ እንታይ መፂኒ? ኣብ ወለድና ሲ እንታይ ኣሎ ባህሊ፣ ገለገለ ባህልታትና እቲ ምስላታትና ኣዝዩ ፍልስፍናዊ ዝኾነ ምስላታት ኣለና። ንኣብነት እንታይ ዝብል ጥሜት ቀውዕን ፅምኢ ክረምትን ሲ ፈላጢአን ይፈልጠን ዝበሃል ኣባህላ ኣሎ። ቀውዒ ናይ ምህርቲ እዋን እዩ። በቲ ናይ ቀደም ኣነባብራ ኣብ ቀውዒ ዝጠሚ የለን። ኣብቲ እዋን እቲ ግን ዕርፊ ዘይሓዘ ሰብ ይጠሚ፣ ክሓርስ ዘይከኣለ ሰብ ይጠሚ። ግን ኩሉ ሰብ ስለ ዝፀግብ ጥሙይ ዘሎ ኮይኑ ይስምዖኒ ሰብ። ኣብ እዋን ክረማት ከዓኒ ዝፀሚ የለን። ምክንያቱ ክረማት ናይ ጠሊ ግዜ ስለ ዝኾነ ብውሕዱስ ማይ ዚንጎ ገይሩ ከማን ክጠልል ይኽእል እዩ። ኣብታ ግዜ እቲኣ ኣብ ገዛ ተዓፂፎም ዝነብሩ ማይ ዚንጎ እውን ከዕቑሩ ዘይክእሉ ሰባት ከ ኣለዉ። ስንኩላን ክኾኑ ይኽእሉ፣ ሽማግለታት ክኾኑ ይኽእሉ፣ ገለ ፀገማት ዘለዎም ሰባት። ሕጂ ብናትና ፈንጠዝያን ራህዋን ጥራይ ኩሉ ሰብ ዝረሃቦ ኮይኑ ከይስምዓና፣ ነቶም ካልእ ክፋል ናይ ሕብረተሰብና እውን ቁሊሕ ክንብሎም ከም ዘለና ከዓ እዚኣ መዘኻኸሪት እያ ንባዕላ፣ ጎስጓሲት ትኸውን ከዓ። ሕጂ ብክልቲኡ ምርኣያ ኣገዳሲ መስለኒ። ኣብ ዙርያ ናይቲ። ዋው፣ ብጣዕሚ ጽቡቕ። እዞም ትኽክል፣ ኣነ ኣይሰሓትክዎን። እቲ ምጽሓፍካ ምስቲ ዘለካ ናይ ፊዚክስ ገለ ይኸይድ እዩ፣ ምኽንያቱ ኣብ ፍልስፍና ዝያዳ ባህ ይብለካ እዩ። ግን ክትሪኦ ከለኻስ ምናልባት ሕጂ ናይ ገለ ቀመም ከምስታት ገለ እዚ ሕጂ ዝሰርሕዎ ዘለዉ እምባታት ገለ መለ ምስኦም ትሰርሕ እንተትህሉስ እንታይ እዮም ይጅምሩ እሞ እዞም ፊዚክስ ዘጽንዑ ወይ ካልእ ገለ ድሓር ከዓ ቦምባ ወዲ ቦምባ ከዓ ይሰርሑ ምገበርካ ዶ መምህር ዳዊት? ናብኡ ገጽካ ወይ እዛ ዓለምሲ ትሕጎስ ኣላ እሞ ኣብ መጨረሻ ቴክኖሎጂ ከዓ በጺሓ ኣላ፣ ኣብ ምዕባለ ዘለዉ ማለት እዩ። ስሒቶሞ ድዮም እዚ ወይስ ብጥሜት ሕብረተሰብ ካልኦት ገለ ስለ ዝድሰቱ እዮም? እንታይ እዩ እቲ ፍልጠት ዝበሃል ኣብ መጨረሻ ጫፍ ዝበልካዮ? ነዚ ሕጂ ዘሎ ሰሰሪሕኻ ምጥፋእ ድዩ ክኸውን? ሕጂ ጽቡቕ ኣለኻ። ሕጂ እንታይ ይመስለካ? ሳይንስ ቴክኖሎጂ ጥራይ ዘይኮነ እንደገና ዘመዶም ኮንካ እንዳ ተሰሚዕካ ነዞም ቡምባ ዝሰርሑ ዘለዉ ከላግበካ ደልዮም ምስ ገሊኦም ኣብኡ ምስቲ ቴክኖሎጂ ምስ ደሊኻ ዘለኻ። ሕጂ እንታይ ከኣ ኣብኣ ኢለ መስለካ፣ ረቂቕ ፍልጠት ዝሓለፎ ረቂቕ ሕክምና ጫፍ ብቕዓት በጺሑ ክኣቱ ብገዛና። እዚ ስነ ፍልጠታዊ ምዕባለ እዩ። በቲ ሓደ ወገን ከኣ እንታይ ኢለ ብታ ትሕቲኣ፣ ኩሉ ምስ ወርዘየ ምስ ኣመነ ብልዝብ ሓድሕድ ክመላላእ ብጸጋ ብጥበብ። ሕጂ በቲ ሓደ ወገን ከኣ ኣብ ልዝብ ምእማን ከኣ ሞራል ከኣ ኣሎ ማለት እዩ። ሞራልን ስነ ፍልጠትን ጎኒ ጎኒ እንተደይ ዓብዮም ጸገም ኣሎ ማለት እዩ። ሞራል ጥራይ በይኑ ኣየንብረካን እዩ ስነ ፍልጠት ዘይብሉ። ምኽንያቱ ናብ ሱፐርስቲሽን ገጹ እዩ ዝወስደካ፣ ናብ ማሪት ገጹ እዩ። እንደገና እቲ ስነ ፍልጠት ጥራይ ሞራል እንድሕር ደኣ ዘይተሓዊሱ ከኣ ጭካነ፣ ንሓደ ረጊጽካ ላዕሊ ክትወጽእ ምድላይ፣ ኣብ ዓለምና ሕጂ ብዙውቱር ንሪኦ ዘለና ኩነታት ማለት እዩ። ምዕቡላት ሃገራት ሲ ብዋጋ ናይ እተን ዘይማዕበላ ዘለዋ ሃገራት ናይ ምንባር ተንደንሲ ዘለዎም ኮይኑ ይስምዓካ፣ እዚ ንሪኦ ዘለና ማለት እዩ። ኣፅዋራት ሰሪሐን ይሸጣለን፣ መፈተኒ ኣፅዋራት ትገብረን ገለ ገለ ማለት እዩ። ስለዚ እዚታት ኣሎ። ሕጂ ሞራል እንተዝህሉ ግን ልክዕ ክንድቲ ስነ ፍልጠት ዓብይዎ ዘሎ ብማዕሪኡ ከዓ ሞራል ናይ ወዲ ሰብ ዓብይ ነይሩ እንተዝኸውን ሃናፂ ዝኾነ ነገር ጥራይ ምተሰርሐ ነይሩ። ኣብ ዓለም ከምቲ ዝበልካዮ ኣብ ፊዚክስ mc ስኩዌር ትብል ፎርሙላ ማስ ናብ ኤነርጂ ክቕየር ከም ዝኽእል ዘበሰረት ናብ ህዝቢ ዓለም እያ። ሓንቲ ንእሽተይ ማስ ብc ስኩዌር ስለ ትረብሕ፣ ስፒድ ኦፍ ላይት ማለት እዩ። c 10 ታይምስ 10 ዘ ፓወር ኦፍ 8 ስኩዌር ምስ ኮነ ኣዝዩ ዓቢ ቁፅሪ እዩ፣ ትሪልየንስ እዩ። ንእሽተይ ማስ ብክንድኡ ዝኣክል እንድሕር ደኣ ናህሪ ተጓዒዛ ናብ ኤነርጂ እያ ትቕየር። እዛ ኤነርጂ እዚኣ ከዓ ኣብ ኒውክሊየር ዌፐንስ እንተሰሪሕናላ ሓደ ዲስትራክቲቭ ዝኾነ መሳርሒ ክትሰርሕ ትኽእል እያ። እዚ ንሪኦ ዘለና ኒውክሊየራዊ ጸዓት ንህንፀት ተተጠቒምናሉ ንዓለም ብ10 20 ዕፅፊ ከማዕብላ ምኽኣለ ነይሩ። ዓለምስ ናይ ጸዓት ጸገም ኣይምሃለዋን ኣብ ሃናፂ ነገር እንተዝውዕል። ዝበዝሕ እዚ ኒውክሊየራዊ ጸዓት ግን ኣብ ኣጽናቲ ኣጽዋር እዩ ዝውዕል ዘሎ። ንዓለምሲ ሓንቲ ንእሽተይ ደቃቕ ቦምባ ተኩስካስ ብሓንሳእ ጭብጥ ከብላ ዝኽእል ኣጽዋራት ይስራሕ ኣሎ ማለት እዩ። ስለምንታይ? ክንድኡ ዝኣክል እቲ ሞራል ናይ ወዲ ሰብ ኣይከደን ኣሎ፣ ኣይማዕበለን። ስለዚ ክልቲኡ እንድሕር ደኣ ማዕረ ማዕረ ከይዱ ወዲ ሰብ ነቲ ናይ ስነ ጥበብ፣ ናይ ፍልጠት፣ ናይ ሳይንስ፣ ናይ ቴክኖሎጂ ኣፍልጥኡ ኣብ ህንፀት ደቂ ሰባት ኣብ ምዕባለን ብልፅግናን ጥራይ መውዓሎ ኢለ ይኣምን ማለት እዩ። ስለዚ እዚ እቲ Thank you. ብጣዕሚ ጽቡቕ። ኣብ ስታይና ኣብ ሓሳብ እንዲጥሒሉና ዘሎ ሕጂ ጽቡቕ ድምፂኻ ሮቢት። ስነ ፍልጠት ወዲ ሰብ ይምዕብል ኣሎ ከምዛ ዝበሎ ኣበይ ዘይበፅሓ ሕጂ እውን ናብ በዓል ማርስ ዶ ናብ ገለገለ ክኸዱ ንሪኦም እዩ ይኸይድ ኣሎ። እታ ወዲ ሰብ ግን ሞራል ከዓ የለን። ሕጂ ሲ ስነ ፍልጠት ይምዕብል ኣሎ። ሞራል ኣብ ወዲ ሰብ ንክህሉ ኸ እንታይ ዓይነት ስታይል ክህሉ ዘሎ? እንታይ ትብል? ካብ ውልቀ ጀሚርካ፣ ካብ ውልቀ ሰብ ጀሚርና ሲ ንሕና ኢና እቶም ሰባት ኣብዛ ዓለም ዘለና። ስለዚ ካባና እውን ካብዛ ውሽጢ ሕጂ ንከታተል ዘለና ማፀን ዋላ ንውሓት ከም ሰብ ሲ ስነ ፍልጠት ይምዕብል ኣሎ። ኩሉ ብኢድና ኣሎ። ሕጂ እውን ኣሎ ብዙም ንራኸብ ዘዝመፅእ ኮታ ንምዕብል ንጥቀመሉ ኣለና። ብጣዕሚ ፅቡቅ ንብህጎ እውን ኣለና። ምርጫ እውን በዚሑና፣ በዚሑና እውን ምርጫ ማለት ከምቲ ዓንቶ ዝበልካ ማዕረ ማዕረ ኸ ሰባት ንክንከውን ሞራል ክህልወና እንታይ ይኸድልየና? መን እዩ ክምህረና? ከመይ ኢና ክንመሃሮ? እንታይ ትብል? ገለስ ኩሎ። እወ፣ ንሕና ክንሓድ ካብ ውልቅና ጀሚርና ሲ ገለ መበለና ሽዑ በባዕልና ከዓ። ኣነ እኳ ጽቡቅ ኣለኻ፣ ግን ናብ ገለ ከተእትወኒ ኢኻ፣ ኣብ ዘይሞያይ ከተእትወኒ ኢኻ ማለት እዩ። ኣነ ብናተይ ውልቃዊ ኣጠማምታ ምንጪ ናይ ሞራላዊ ትምህርቲ ሃይማኖታውያን ትካላት እየን ኢለ እየ ዝኣምን። ንሳተን ስርሐን ክሰርሓ ክኽእላ ኣለወን። ስርሐን ብግቡእ ሰርሓ ስለ ዘየለዋ፣ ድሕሪት ጎሰስ ብላ ስለ ዘለዋ፣ ነቲ ሕብረተሰብ ክደፍኦ ኣይከኣላን። ገለገለ ናይ ሃይማኖት ፍልስፍና ስወረ ኣንጻር ስነ ፍልጠት ዝኸውን፣ ምክንያቱ ኣብ ስነ ፍልጠት ምኻድ ማለት ኣንጻር ኣምላኽ ምኻድ ማለት ገይረን ዝሰብካ ትካላት እውን ስለ ዘለዋ፣ እዚ ሕጂ ክኸውን የብሉን። ምክንያቱ ሃይማኖት ሞራል እዩ ክነግረካ ዘሎ፣ ሓቅነትን ኣድላይነትን ናይ ስነ ፍልጠት ከዓ ክምህረካ ክኽእል ኣለዎ። ካብኡ ልግስ ክብለካ ክኽእል የብሉን። ግን ማዕረ ማዕሪኡ ከይዱ ነቲ ሰብ ነቲ ፍልጠቱ ኣብ መዓላ ከም ዘውዕሎ፣ ኣብ ግቡእ ሃናፅን ኣገዳስን መዓላ ክውዕሎ ከም ዘለዎ እዩ ክጉስጉሶን ከረድኦን ከበራብሮን ዘለዎ እምበር ካብኡ ክኣልዮ የብሉን። ሕጂ ኣብ መንጎ እዚ ክልተ ሓቅታት ተመላላእነት እምበር ተጋራጫውነት ክህሉ ኣይግባእን። የለን ከዓ ብመሰረቱ የለን። ድሕር ዳኣ ርኢኻዮ ሳይንስ ኣንጻር ሃይማኖት ክኸውን ኣይክእልን፣ ሃይማኖት ከዓ ኣንጻር ሳይንስ ክኸውን ኣይክእልን። ስለዚ ኣንጻር ሃይማኖት ኣንጻር ሳይንስ እንተኮይኑ ሃይማኖት ክኸውን ኣይክእልን። ምክንያቱ ነቲ ዘሎስ የለን ይብለና ኣሎ። ኣብዛ ዘለናያ እኳ ሓንቲ ወይ እንታይ ኢልካ ቴክኖሎጂ ጌርናስ ብሳላ ቴክኖሎጂስ ብዙም ንራኸብ ኣለና። ሕጂ ሓደ ሃይማኖታዊ ትካል ወይ ሓደ ሞራላዊ ስነ ሓሳብ ዘንቀሳቕስ ሃይማኖት እዩ ንበሎ። እንድሕር ዳ ኣንጻር ናይዚ ዝነግረካ ኣሎ፣ ነዚ ንጥቀመሉ ዘለናስ የለን ወይ ከዓ ሓጋዚ ኣይኮነን ኣድላይ ኣይኮነን ይብለና ኣሎ ከም ማለት ስለ ዝኾነ፣ ንሳይንስ ሓጋዚኡ ክኸውን ከሎ ከዓ መዓዲኡ ክኸውን ክኽእል ኣለዎ ማለት እዩ እምበር ዝሕንኩሎ ዘጓናድቦ ክኸውን የብሉ። ሕጂ ሞራል ካበይ ኢና ንረኽቦ ዝብል ኣነ ካብ ሃይማኖታዊ ትምህርቲ፣ ኩሉ ሃይማኖታዊ ትምህርቲ ከዓ ኣነ ሞራል ክሳብ ዝመሃረ ቅቡል ኢለ ስለ ዝኣምን እሱ እየ። ካብኡ ወፃኢ እዚኣ በታ ናተይ መረዳእታ ኣብኡ ነናትና ክህልወና። የቐኔልና መምህር ዳዊት። ኣነ ዝሓቶ ዘለኹ ሲ ሕጂ መልሲ ንምቕራብ ኣይኮነን፣ ግን እቲ ሕቶስ ነፍሲ ወከፍ ካባይ ጀሚርካ ክሓቶ እሞ ኩላትና ነብስና ክንሓትት ኢለ ዘምፅኦ ዘለኹ። ግን መበገሲ ምእንቲ ኮነና እየ ዘቕርበልካ ዘለኹ። ስለዚ የቐኔልና ብወገነይ። ናባኻ ወይ ይቐፅል። Thank you። ይቐፅለልና። እታ ወዲእናያ እንተኾንና ወይ ዝምላእ ሓሳብ ተዘይብሉ ብጣዕሚ ኩሉ እዩ። ወላ ኣይትንጠሮ ግን ንፈልጦ ወይ ድማ ከምታ ዕምባባ ኣብታ ዔረ ዘላ ከምኡ ኢና ጠቕመና እዩ፣ ከይትሰግሮ ንገሊኡ። ኣይትሰግሮን፣ ኣይሰግሮን። ሕጂ ከዓ መን እዩ ፈቃር ትብል እያ። እስከ ቅድሚ ናብኣ ምስጋረይ ክሓተኩም ዶ ሕቶ? ፈቃር ንብሎ ሰብ እንታይ ዝኾነ ሰብ ኢና ፈቃር ንብሎ? እዋይ፣ ታድሽ ፈቃር እዩ እሞ ሕጂ ንሱ ክምልስ ኣለዎ። ፈቃር ታድሽ፣ እ? ናብ ኩላትና እንዳ ሕጂ ኩሉ ተዓዛባይ እዩ ክምልሳ። መን እዩ ፈቃር? ፈቃር ሲ በቃ ስቕ ኢልና ወይ ፈቃር ንብሎ ሲ ሸለል ባህሊ፣ ዘይፅበ፣ ማስ ሂቡ ሲ ዘይፅበ፣ ገፁ ወላ ምሻሎ፣ ገፁ ወላ ማሲ ንዓ ንዓ ዝብል፣ እንደገና ሕድገት ገለ እንድሕር በዲልካዮ እንድሕር ዳ ይቕረታ ኣልካዮ ከዓ ሓዳግ ዝሓድግ ገለ። ኮታስ ሓብሓቢ ይብሎ ኣነ። ፈቃር። ሕራይ። ከጠፍእ እኳ እየ ታድሽ ሕጂ፣ እ? ንኺድ ደሓነ ንርኣያ እሞ ካብኡ ሽዑ ተበጊስና ንዛረብ ደሓነ። ሕራይ፣ ሃይሚ። ሃይሚ ኢላ ኣላ፣ ፅቡቕ ሃይሚ። ሕራይ፣ ሕራይ። ከመይ ውዒልኩም ኩልኹም ኣባላት መደብ ማህፀን? Thank you ነዚ ዕድል ዝሃብኩምኒ። ዳዊቶም፣ ኣዝዩ ደስ ዝብል ፕሮግራም። Your explanation, everything is amazing. Wow, wow ኢልናዮ ኣለና። ሕጂ እንታይ እዩ እታ ዝሓተትካና መን እዩ ፈቃር? ኣነስ እንታይ ምበልኩ፣ ፈቃር መሰረት ናይ ፍቕሪ እግዚኣብሄር እንድዩ። እግዚኣብሄር ንኩላህና ሓንቲ ልቢ ሂቡና እዩ፣ ንኩላህና። ሕጂ እንድሕር ኮስኪስናዮ ኩላህና ፈቃራት ኢና፣ ኩላህና። ማለት በቲ እግዚኣብሔር ዝደልዮ መንገዲ ተኸይድና ማለት እዩ። እንድሕር ተደይ ኮይኑ ግን እዚኣ ሕጂ ናተይ እያ፣ ናተይ ደወይ እታ ዝፈልጣ ማለት እዩ፣ ወይ ከዓ ነቢያት ፈቃራት ክብል እኽእል እየ ማለት እዩ። የቐኒየለይ። ሕራይ፣ ክቐፅል ደሞ ወላ? ሕራይ፣ መን እዩ ፈቃር? ዕምቆት ፍቕርኻ ድዩ ፈቃር ዘስምየካ፣ ዋላስ ጣቋ ኣለዎ ንመን ከም ዘፍቀርካ? ምፍቃር ተኾይኑ ግን እቲ ዋና ነገር፣ ንጽልኢ ዘፍቀረ ዘይንሰምዮ ፈቃር። ካብቲ ፈታዊ ፍቕሪ ጣዕማት ተዓንገለ፣ እቲ መፍቀር ጽልኢ ብምንታይ ይፍለ? ይወኣዮ ንሱስ ኣፍቂሩ እንዳኣሉ፣ ጽልኢ ዝሓረየ እምነቱ ከፊሉ። መንነት ፍቕርኻ ጽውልዋ ካብ ሃለዎ፣ ከመይ ኢሎም ግን ፍቕሪ ዕዉር እዩ ዝብልዎ? እቶም ፈቃራት ጽልኢ ኣብ ጽልኢ ዘትከሉ፣ ካብቶም ንዘይጸንዑ ፍቕሪ ዝዝምሩ፣ መኖም እቲ ፈቃር ሓቀኛ ፈታዊ፣ ኣብ ዘፍቀሮ ጽኑዕ ንበጃ ድልዊ? እቲ ጽልኢ ዘፍቀረ ስለ ዘይመስለየ፣ ንስለ ኣፍቃሪቱ እናተሳቐየ፣ ማሕበራዊ ውግዘት እናተጸመሞ፣ ማዕርግ ፈቃርነት ከመይ ኢሉ ሕረሞ? በል፣ ከምታ ናይ ንህቢ ጌርካ ገለ ግለጸልና እሞ። ክጽሕፎ ፈቲነ ኣለኹ፣ ግን ሓያል ስለ ዝኾነ። ሓቅኻ እንዳ ክትፈርሕ መልሲ። እዋ፣ ኣጥዕም ኣጥዕም ከብለና ኣሎ። ኣነ ኢለ እንደ ቅድም ክጥዕም ኣለኒ፣ ደሓር ክርድኣኒ። እብህጎ ኣለኹ፣ ግን ባዕልኻ ከምታ ናይ ንህቢ ጌርካ ነዚኣኻ ንጽልኢ ዘፍቀረ ብዙሕ ክስታይ ኣለዋ። ዕምቆት ፍቕርኻ ድዩ ፈቃር ዘብለካ? ስለዚ ከምኣ ጌርካ እንተገሊጽካልና ብወገነይ። እወ፣ እቲ እንታይ መብዛሕትኡ ግዜ ከምዚ ክትብልዎ ዝጸናሕኩም እዩ። ፈቃር ንብሎ ሰብሲ ባይ ዲፎልት ምጽእ ዝብለካ ሓሳብ እንታይ እዩ? ፈቃር ማለት ጸዋር፣ ሓዳግ፣ ንኹሉ ዝሓሊ ገለ። ፈቃር ማለት ግን ነቲ ዝኣመኖ ወይ ነቲ ዝፈተዎ ህይወቱ ከይተረፈ ዝህቦ እዩ ፈቃር። ንመን ትፈቱ ብዘየገድስ፣ ነቲ ዝፈተኻዮ ወይ ነቲ ዝኣመንካሉ ነገር ግን ኩልንትናኻ ትህቦ ትኾንካ፣ ዘይከይተዋላወልካ፣ እዚ ንባዕሉ ፍቕሪ እዩ። ገለ ሰባት ኣለዉ ፍቕሪ ዝዝምሩ ኣለዉ። ኣብ ፈተና ግን ሰጋእ መጋእ እብሉ ማለት እዩ። ተዋላወልቲ ይኾኑ። ስለዚ መትከላዊ ዝኾነ መርገጽ ወይ መትከል የብሎምን ማለት እዩ። ኣብታ ፍቕሪ ዝብሉ ኣብታ ዝዝምሩላ ኣብ ራህዋ ጥራይ እዮም ዝፈልጥዋ ማለት እዩ። ፈተና ምስ መጾም ካብኣ ይዘብሉ እዮም። ሽዑ ይፍተኑ፣ ወይ ብወገናውነት ይፍተኑ፣ ወይ ብሃፍቲ ይፍተኑ፣ ወይ ብዝኾነ ታስ ኩሉ ፈታኒ ዝኾነ ነገር ምስ መጾም ነታ የፍቅራ እየ ዝብልዋ ዝነበሩ፣ ነታ ፍቕሪ ዝዝምሩላ ዝነበሩ ካብኣ ይእለዩ ማለት እዩ። ገለ ሰባት ከ ኣለዉ መትከላውያን፣ ጽልኢ ከይተረፈ ንጽልኢ ሲ ብጽንዓት ዝሞቱላ ኣለዉ። እዚኣቶም ፈቃራት ክኾኑ ኣይክእሉን እዮም። ስለምንታይ? ንመን ኣፍቂሮም? ንጽልኢ ኣፍቂሮም። ስለዚ ምፍቃር ማለት ምስ መትከል ተኣሳሲሩ ዝኸይድ ነገር እዩ ኢለ ይኣምን ማለት እዩ። ሕጂ ኩሉ ሳዕ ጽቡቕ ክፉእ ገለ ኢልና ንብሎ ኣብ ርእስና ባዕልና ብልምዲ ዝተቐበልናዮ ነገር እምበር፣ ጽቡቕ ከምቲ ዓንተወይ ዝበልናዮ እቲ ዕረ መዓር ኣለዎ፣ እቲ መዓር ዕረ ኣለዎ ኢልና ነርና። እምበር ዕረ ተይልካ ሓደ ሰብ ሲ መልሓሱ ዕረ እዩ ተይልካዮ ንሓደ ሰብ እኮ ትዝልፎ ኢኻ ዘለኻ። መዓር እዩ ተይልካዮ ከዓኒ ትንእዶ ኢኻ ዘለኻ። ግን ከምቲ ዓንተወይ ዝበልናዮ ኣጠማምታ ኣብቲ መዓር ዕረ ኣሎ፣ ኣብቲ ዕረ ከዓ መዓር ኣሎ። ስለዚ እዚ እውን ንባዕሉ እቲ ናትካ ጽንዓትን መትከላውነትን እዩ ንሓደ ነገር ፈቃር ወይ ከዓ ውፉይ ዘብለካ። ደረጃ ውፉይነት እዩ ዝገልጽ። ኣነ ፍቕሪ፣ ኣብ ፍቕሪ ውፉይነት እዩ ዘሎ፣ ኣብ ፍቕሪ ጽንዓት እዩ ዘሎ፣ ኣብ ፍቕሪ ክሳብ ሞት እሙን ምዃን እዩ ዘሎ፣ ተኣማንነት እዩ ዘሎ እምበር ብመልሓስካ ናይ ዝዘመርካሉ ኣይኮነን ማለት እዩ። ጠጥዕሙ ምጺኻስ ኩሉ እዩ ዝዝምር። ኣብ ባይታ ግን ይገብረሉ ድዩ? ይገብሮ ድዩ? እቲ ጉዳይ ማለት እዩ። ስለዚ በዚ ኩርናዕ እዚ የጥምታ፣ እዚ ከም መበገሲ ኮይኑ። ብጣዕሚ ጽቡቕ። ኣብቲ ዕረ መዓር ኣሎ፣ ኣብቲ መዓር ዕረ ኣሎ። እዚኣ ደጋጊመ ነስተማቕራ ኢና። ዓብ ፍልስፍና ክስታይ ዕቋ፣ ኣብቲ ዕረ መዓር ኣሎ፣ ኣብቲ መዓር ዕረ ኣሎ። ስለዚ ኣታ ዕረ መልሓሱ እንተኢልናስ እዚ ውሽጢ ኣብኡ መዓር ኣሎ፣ ተዓረ ኣንታ ክምዕር መዓር ከዓ ከም ፅቡቅ ዋ ኣንታ እንታይ መዓር መዓር ጥዕምቲ ልሳኑ ዘረብኡ እንተልካኻ ኣብታ መዓሩን ዕረላ ግን ሕጂ ኣብ ውሽጢ ኣቲኻ ኢኻ ተርእየና ዘለኻ እሞ ይረኣየና ኣሎ። ኩላትና መቸም ንከታተሎ ተቕርበልና ኣለኻ ቅድመና። ምናልባት ኣብዛ ናይ ፍቅሪ እዚ ቅንዓት ወሳኒ ብዘይገድስ እቲ ሓቅነት እቲ ቁኑዕ ምዃን ሰብኣውነት ማእከል ምግባር ኣገዳሲ ኣይኮነን። በቃ ምፅናዕ እንተኮይኑ ፈቃሪ እዩ። ስለዚ ቃል ብቃል እታ ፍቅሪ ጥራሕ ሲ ንኣወንታ ኣይትገልፅን እያ ማለት እዩ። እወ ኣነ ከም ኣብል እዚኣ ሕጂ ፍቅሪ ምስ ቅንዓት ፍቅሪ ምስ መትከል እየ ዝሪኣ ማለት እዩ። ሕጂ እንታይ ይመስለካ ኣብዚ ኮሊፈካ ከይከውን እምበር ድሓር ክትምላእ ኢኻ። ኣብ ገለገለ ሰባት ኣንታ ዝስታ ውዕይቲ ጠባዩ ከማን ሒዝልካ ስቕብል ብኣ ከዓ ትሕዞ ትብሎም ሰባት ኣለዉ። ዋዒ ከም ኣሉታ እንድሕር ዳ ወሲድካዮ እሳ ኩሉ ሳዕ መግለፂኦም ነታ ጠባይ እቲኣ ከዓ እሙናት ኮይኖም ይነብሩ። ገሊኦም ከዓ ሓንሳእ ሰበኽቲ ፍቅሪ ኮኑ፣ ሓንሳእ ናብ ጭው ዝበሉ ፖለቲከኛታት መፁ፣ ሓንሳእ ናይ ስነ ቁጠባ ተንተንቲ ኮኑ። መትሓዚ ዘይብሎም ሰባት፣ መርገፂ ዘይብሎም ቦትኦም ትስእኖም፣ ኣበይ ከም ትምድቦም ትስእኖም ሰባት ኣካ ኣለውካ ማለት እዩ። ሕጂ እዚኣቶም ናይ መትከል ፈቃራት ኣይኮኑን። ፍቅሪ የብሎምን ምስ ሓደ መትከል ማለት እዩ፣ ወይ ምስ ሓደ ኩነተ ህይወት ፍቅሪ የብሎም። እቶም ሓደ ግን ፅብቕቲ ትኹን ሕማቕ ሓንቲ መርገፅ ኣላቶም። እታ መርገፆም እቲኣ ገይሮም ከዓ ንዕኦም ትሪት ንምግባር ምስኦም ዲል ንምግባር ኣብ ህይወት ኣየፀግመካን። ምክንያቱ ባህርያቶም ፈሊጥካዮም ስለ ዘለካ እዞም ሰባት እዚኦም ንዕኦም ብኸመይ ጌርካ ከም ትኸስቦም ጥራይ ኢኻ ክትፈልጥ ዘለካ። ባዕልኻ ኢኻ ትባላሓት ሽዑ ማለት እዩ። እዞም ኣብቲ ናብቲ እናጠዓሙ ዝኸዱ ኣብ ዝወዓልዎ ዘይሓድሩ ሰባት ግን እዚኦም እዮም እቶም ኣሸገርቲ ብዓለም። ክትሕዞም ዘይትኽእል ኣይከሰቡ ኣይከስቡ እዚኦም እዮም እቶም ንዓለም እውን ንባዕሉ ኩሉ ሳዕ ነውፂ ዝፈጥሩላ እውን እዚኣቶም እዮም። እቶም ሓንቲ መርገፂ ሒዞም ዝጓዓዙ ሰባት መትከላውያን ሰባት ግን ጠባዮም ስለ ዝፍለጥ ዓለም ትፈልጦም፣ ንሳቶም ከዓ ንዓለም በታ ጠባዮም ጥራዮም ዝቐርብዋ ብኣ ከዓ ተሓሕዙ ማለት እዩ። እዚኣቶም ሕጂ ናይ መትከሎም ፈቃራት እዮም። ፍቅሪ ኣለዎም፣ ኣብኣ ከዓ ይሞቱ። ስለዚ ብከምዚ እየ ርእየዮ ማለት እየ። ሶሪ ሕጂ። ያ ቴንክ ዩ። ኖ ኖ ፅቡቅ ፅቡቅ። ቀፅል ታደሽ ወይ ቀፅል። ብጣዕሚ ፅቡቅቲ። ኖ የቐፅለና እሞ ድሓር ኣብቲ ዝመፅእ እውን ሎ ምናልባት ከትጋጮ ዶ ኣብኣ ሕጂ ኣብዚ ሕጂ ዘለናዮ ግዜ ብዙሓት መንእሰያት ወይ ክእሰዩ ትርኢኻ ገለ ባዕሎም ነብሶም ዘጥፍኡ ኣለዉ፣ ገለ ከዓ ብፆቶም ወይ ኣፍቀርቶም ክሳብ ደቆም ዘጥፍኡ ኣለዉ። ኣብ ዘለናዮ ዓለም ሕማቅ እዩ ዘሎ ዘለናዮ ማለት እዩ። ሕጂ ጠንቁ መበገሲ ክትሪኦ ከለካ ከዓ ኣፍቃሪቱ ኣፍቃርያ ይፀንሕ ማለት እዩ። መትከላውያን ናብ መትከል ገፆም ዝኸዱ ዘመስሉ በቃ ኣይገድፋን እየ በቃ ንኣይ ክትከውን ኣለዋ ተኣሳሰር ድያ ማለት ሕጂ ምስታ ፍቅሪ ፋሕ ሰራብያትኒ እየ ከም እንታይ ኣብዚኣ በቃ እዚኣ ናይ እንተዘይኮይና ኣይሰዳን እየ በቃ ከምዚ ሕራይ እንተዘይልኪ ወይ በዚኣ እንዘይኬድኪ ከጥፋእኪ እየ ናብኡ ትኸይድ ዶ? እዚ ገለገሊኦም ስለው ብጀካ ሓንቲ እንተ ኣብያቶም በቃ ኦሮማይ ዓለም ፀጥ ትብሎ እሞ ክሳብ ካሲዋ ገለመለ ዝደልዩ ዋላ እውን ካሲኦም ገለ ዝደልያ ማለት እዩ። ካብ ኩሉ ኣሎ ብዝያዳ ግን ኣወዳት ማለት እዩ። ሕጂ መበገሲ ፍቅሪ ከም የፍቅርዋ ማለት እዩ። እቲ ፍቅሪ ንብሎ ዘለና ድሓር ናታ ፍቓድ ግን ኣገዳሲ ኣይኮነን። በቃ መትከሎም ኖ ናተይ ክዝዓብየቱ ማለት እዩ። ብዝተፈላለየ መገዲ ክጭቆና ዝፀንሓ ዳርጋ ፈሪሐን ሕራይ ዝብላ ድሓር ከዓ ዘይሰማምዑ ኣብ ሞት ዝበፅሑ ብዙሓት እዮም ዘለዉ። ሕጂ እዚኦም መትከላውያን ኣፍቀርቲ እዮም። እወ ሕጂ እንታይ ይመስለካ ኣብዚ ከዓ ኣብ ፍቅሪ ሓልዮት እዩ ዘሎ። ኣብ ፍቅሪ ጭካነ የለን እንዲ እንታይ ማለት እየ? ሕጂ እቲ ሕጂ የፍቅርወን እንተኮይኖም ስለምንታይ ክህልዉ? ሕጂ እንታይ ይመስለካ ኣብ ሓንቲ ፅሕፍቲ ሲ እንታይ ርእየ ነይረ? ሓደ ሰብ ምእንታኻ እንተመይቱ ግን ከም ዘፍቅረካ እንተዘይገሊፅልካ፣ እቲ ሓደኻ ኣዝዩ ብውርፁፅ ቃላት ገይሩ ከም ዘፍቅረካ እንተገሊፅልካ ነየን ኢኻ ዝያዳ ተኣምኖ? ነቲ ምእንቲ ፍቕርኻ በጃ ዝሓለፈ ኢኻ ትኣምኖ። ምክንያቱ እታ ናይ መወዳእታ ክገብራ ዝኽእል ከሲርዋ ኣሎ ንዓኻ ክብል ማለት እዩ። ሂብካ ኣሎ። ካብኣ ዝዓቢ ዝውንና የላን። ነታ ዝውንና ሓንቲ ከዓ ንፍቕርኻ ክብል፣ ንረብሓ ኣይኮነን ሕጂ ደሊካ። ንረብሓ እንተ ዝደልየካ እሞ ህይወቱ መትረፎ እሞ ህይወቱ ተሪፉ ካባኻ ዝደልዮ ነገር ረብሓ ምረኸበ ማለት እዩ። ሕጂ ካብቲ ብውርፁፅ ቃላት ዘእምነካ ንላዕሊ ከየእመነካ ብግብሪ ፍቕሩ ዘርእየካ እቲ ፈቃር ማለት እዩ። ሕጂ ስለምንታይ እስኻ ንኽትህሉስ ንሱ ይሓልፍ? እዚ ሕጂ ሓደ ሓልዮት እዩ። ሕጂ ኣብ ፍቕሪ ሓልዮት ኣሎ ከዓ በቲ ሓደ ወገን ክትሪኦ ከለኻ ማለት እዩ። ንባዕሉ እዚ ትብሎ ዘለኻ ግን ፍቕሪ ዘይኮነ ከምዚ እንታይ ኢና እሞ ክንብሎ፣ እዚ ኣሎ ዝብሎ ከምዚ ሃነይነይታ ወይ ከዓ እወ የብሉን ሓቅኻ፣ ስም ከማን የብሉን ሓቅኻ፣ የብሉን። እወ ስም የብሉን እሱ፣ ምክንያቱ ሓልየት ስለዘየሉ። ኦኬ፣ ምናልባት ከይተደናግሪ ኢለ፣ መንእሰያት ኣለዉ ብዙሓት ብዘይ ኣቦ ብዘይ ኣያ ብዘይ ሰንዳ በይኖም ዝነብሩ ኣለዉ። ስለዚ ንኽስ ኣቢሎም ኣሃ ከማያ ምናልባት ከምኡ ከይተስምዕ ኣብ መንእሰያት ኣብ ግምት ዘእተዎም እታ ንዕለልና ክኸውን ኢለ መምህር ዳዊት። ብጣዕሚ ደስ ዘብል እዩ ዘሎ። ቀፅል ቀፅል፣ በቃ ንቐፅል። እዚኣ ከዓ ወዲ ሞባእ እያ ትብል። ኣንብብዋ፣ ብድሕሪኣ ክሓተኩም እየ። ምክንያቱ ንዓ ምስ ኣንበብኩሉ ሓደ ሰብ ዝሓተተኒ ሕቶ፣ እታ ሕቶ ከዓ ንባዕላ ካልእ ግጥሚ ንክገጥም ስለ ዝሓገዘትኒ፣ ንዓ ነታ ዝሓተተኒ ሕቶ ክሓተኩም እየ። ከንብበልኩም ቅድም። ወዲ ሞባእ ትብል። ወዲ ሞባእ፣ መስኪነይቲ ሄዋን ሓዳር ዘይሰለጣ፣ በይና ኣብቲ ቀፅሪ ሓሳብ ተዋሒጣ። ሕሉፍ ባህጊ ውላድ ጽምኢ ናይታ ሃያም፣ ዕድመ ከይቅድማ ወንዚፋቶ ልዋም። ዘይሕለል ምሕጽንታ ናብ ልዑል ፈጣሪ፣ ሞባእ እናውደቐት ኣብቲ ሰማዕ ደብሪ። ቆሞስ ኣባ ሞባእ ነዚ ዘስተውዓሉ፣ ምስታ ምስኪን ሓያም ሌልኦም ደልዲሉ። እቶም ዓጣን ደብሪ ስርሖም ምስ ዘንግዑ፣ ድምፂ ሓድሽ ህፃን ሽዑ ተሰሚዑ። ዕድለኛ ሄዋን ባህጋ ሰሚሩላ፣ ከም ጻማ ንብዓታ ወዲ ተቦኪራ። እንኳዕ ረኸብኩ እምበር በኹሪ ፍረ ኸርሰይ፣ ናይ ምዕባዩስ ደሓን ማና ካብ ኣምላኸይ እናበለት፣ ካብቲ ሞባእ ደብሪ ቅብሊት ዘይብሉ፣ ጸልማት ተጎልቢቦም እናቆናጠሩ፣ ሕቶ ቀለብ ቆልዓ ብኡ ክምልሱ፣ ድፍረት ኣባ ሞባእ ዳሕራዩ መይሱ። ብባህጊ ክውለድ ሞባእ ተኸፍለሉ፣ ናይ መብጽዓ ዘርኢ ካብ ሞባእ በቒሉ። ማሚቑ ክዓቢ ሞባእ ተዓንገለ፣ ንጉዕ ወዲ ሞባእ ዓብዩ ከይዓበረ። ባይታ መጻኢኡ ጥጡሕ ይኹነሉ፣ መርገም ከይኮኖ ግን ኣነስ ፈሪሀሉ። ከምቲ ሰራቕ ሞባእ ባዕሉ ዝለፋለፍ፣ ወዲ ሰራቕ ሞባእ ጉዕዝኡ ከይኩለፍ። እዚኣ ትፍታሕ ኣላ ባዕልኻ ፈትና እምበር ኣነ ኣሕሊፈ ኣለኹ ናብ ሰማዕትና። እዞም ሰማዕትና ትከታተሉና ዘለኹም ከዓ ስቕ ኢልኩም ንኣና ፈተና ኣይትእትዉና፣ ምሳና ተፈተኑ። ናይ ብሓቂ ናብ ገለ ንሕና መምህር ዳዊት፣ ኣነ ከምታ ዝበልኩ ክጥዕም መፅየ ምስ ተስተማቕርኩ ኣብታ ሓሙስ ሕቶ ክምልሽ እየ። ደሓን ስምዓ እያ እሞ እታ ሕቶ ቅድም። እወ፣ ኖ፣ እታ ሕቶ ክንሰምዓ ኢና፣ ግን ከምዛ ዝበልካ ካብቶም ተኸታተልቲ እውን ማዕረና እታ ሕቶ ክምልሽዋ ኣብ ዘዘለዋ እየ፣ ዋላ ሕሾኽ ክብሉና ኣለዎም። እወ። ሕጂ እታ ሕቶ እንታይ እያ? እዚኣ ምስ ኣንበብኩሉ እቲ ሰብ፣ ዋ፣ እንታይ ገይሩካ ኢሉኒ። ወዲ ሞባእ ተወሊዱ ኣሎ፣ ፈሊጥኩሞ ኣለኹም። ካብ ኣባ ሞባእ እዩ ተወሊዱ። ምስ ተወልደስ ስለምንታይ እሞ ጉዕዝኡ ከይኩለፍ ናጽነት ከሊእካዮ ኢሉኒ እሞ፣ ንስኻትኩም ከ ከምኡ ድዩ ሓሳብኩም? እዚኣ እታ ሕቶይ። ናጽነት ተኸሊኡ ድዩ ኣብዚኣ እቲ ተወሊዱ ዘሎ ቆልዓ? በዛ ግጥሚ እዚኣስ ናጽነቱ ስኢኑ ድዩ ሰኣነ? ኣይ፣ ኣነስ ከምኡ ይረኣኽዋን። እታ ሓያም እኳ ቁሩብ ሕማቕ ማለተይሲ እንድዕሎ ኣይፅቡቕ በቃ ዝረኸበቶ መሲልዋ ኩሉ ሕማቕን ፅቡቕን ዝረኸበት ኮይኑ ተሰሚዕኒ። ግን እቲ ወዲ መባእሲ ናፅነት ዝተኸልአ ኣይመስለንን። ኦፍኮርስ እቲ ዘሎ ህሞት ናፅነት ዝህብ ኣይኮነን፣ ንባዕሉ ስርቂ እዩ ማለት እዩ። እንድዕል ምክንያቱ እሱ ኩሉ እቲ ሽግር ሲ ረኺበልካ ክህበካ ዘይተፀበኻዮ እዩ ወሃቢ ኮይኑ ዘሎ። ካብ ዘይተፀበኻዮ እቲ ማሲ መን ኣቦ ክኸውን ከም ዝኽእል እውን ብጣዕሚ ኣሸጋሪ እዩ። ኣብ ሓሳብ ከእትወኒ ፀኒሑ ኣቦኣ ዝኸውን፣ ኣባ ቀሺ ዝኾኑ፣ ሓዋ ዝኾነ ክኸውን ይኽእል እዩ። ማሲ ተቐባሊ መባእ እዩ። ገለ ከዓ ተቐባሊ መባእ ትብሎ ከዓስ ሓደ እምነት ሞራል ገለ ዝሕግዘካ ገለ ክኸውን ይኽእል ወይ እውን ናብ ብዙሕ ሓወስዳትኒ ኣነ እንድዒ በርቲዓትኒ ኣላ ሰጋጊረ ኣለኹ። እወ ደሓን ሕጂ ከም ተራ ታሽሙ ጌርና ንውሰዳ። ኣብ ክስታይና ግን እንታይ ኢሉ ኣሎ ሓደ ሳላሕ ዓሊ ኣቦ እዩ ስኢኑ ይብል ኣሎ። ኣቦ ስኢኑ። ኣቦ እሞ ኣባ መባእ ኣቦ እንድዮም እቶም ባሕታዊ እኮ እቶም ቆሞስ ናይ ገዳም ኣይፈልጦምን ኮይኑ እኮ እዩ። ኣይፈልጦምን እዩ። ኣብቲ ደብረ ሚዛን ግዲ ኮይኖም ዝነብሩ። እሶም እቲ ስርሖም ምስ ዘንግዑ፣ እቶም ሓላው፣ እቶም ዓጣን ደብሪ ስርሖም ምስ ዘንግዑ ድምፂ ሓድሽ ህፃን ሽዑ ተሰሚዑ። ስራሕኻ ምዝንጋዕ ማለት ካብቲ ዘበልካ ምንኩስና ህይወት ዝብል ምስ በልካ ተፈቲኖም ተጋግዮም እቲ ቆልዓ ተወሊዱ ማለት እዩ። ነታ ሕጂ ንኣምላኽ ሕቶ ቀሪባትሉ እያ እታ ሓያል። ምክንያቱ ናብቲ ደብሪ ውላድ ደልያ እያ ትመላለስ ነይራ። ንዓ ንውልቃ ሕቶ ኣይተመሊስላ። ስለዚ ንኣምላኽ ከተመስግኖ እያ። ምክንያቱ ውላድ ደልያ ከይዳ ካብ መን ትወልድ ብዘየገድስ ውላድ ረኺባ ኣላ። እታ ሕቶኣ ኣርባዕተ ነጥቢ ገይራትላ እያ። ኣባ መባእ ግን ኣብታ ገዳም ዘለዉ ቆመስ ኮይኖም ነቲ መባእ መንኪሶም ንኸገልግሉ እዮም። ስሒቶም ግን ካብኣ ወሊዶም። ንዓኣ ትፅቢታ ንክሰምረላ፣ ጸሎታ ንክሰልጥ ገይሮም ኣለዉ። ብኣንጻሩ ግን ተጋግዮም እዮም ንዓኣ ኣስሊጦምላ። እቲ ናቶም ጌጋ ንዓኣ እንታይ ፈጢርላ? መልሲ ናይ ሕቶኣ ሂብዋ ኣሎ ማለት እዩ። ካልኣይ ከዓ መሊሶም ውላድ ደኣ ይርከብ እምበር ቀለብ ቆልዓስ ባዕሉ ፈልጥ፣ ንኣምላኽ ሂበዮ ኣለኹ። በቲ ክፉት እምነታ ከዓ በዚ መፀ ዘይበለቶ ከዓ ቀለብ ቆልዓ ከዓ መፂላ። ኣባ መባእ ከዓ ስለ ዝተወለዱ መጀመርያ ሕቶኦም፣ ኣሚን፣ ስርሖም ዘንጊዖም ተጋግዮም ቆልዓ ወሊዱ። ድሓር ከዓ ካብቲ ቅብሊ ዘይብሉ መባእ ከዓ እንዳቆናፀ ቀለብ ቆልዓ ከዓ ይህብዋ ነይሮም። ስለዚ ተዓንጊሉ ማለት እዩ እቲ ቆልዓ። ስለዚ ኣይተጋገዩን፣ ኣይተጋገዩን ከማን ኣነስ እቶም ወላ እባ ኣይተጋገዩን፣ እዞም ፈላስፋ ከማን ኣይተጋገዩን። እንኳዕ ወለዱ። እንታይ ዝኸውን ዘሎ እዚ፣ እቲ ቆልዓ ኩልንትንኡ መባእ እዩ። ኣቦኡ ኣባ መባእ እዮም። መባእ ንክውለድ እውን እታ ሰበይቲ መባእ እያ ትኸፍል ነይራ። ናብቲ ደብሪ እንዳኸደት መባእ ተወድቕ ነይራ። ኣምላኽ ሕቶኣ ክሰምዓ። እንደገና ኣባ መባእ ከዓ ምስ ተወልደ ከዓ ካብቲ መባእ ቆንጢሮም እዮም ከዓ ቀለብ ቆልዓ። ሕጂ ኩላንትንኡ ኣቦኡ ዝተኸፍለሉ፣ ደሓር ዝዓበየሉ ኩሉ ነገር ኩልንትንኡ መባእ እዩ። ሕጂ ግን ስክፍታ ፈጥረልካ እዩ። ምክንያቱ ከምቲ ሰራቕ መባእ ባዕሉ ዝለፋለፍ፣ ወዲ ሰራቕ መባእ ጉዕዝኡ ከይኩለፍ ግን ንዓይ ግን ኣስጊእኒ። ሕጂ እዛ ናተይ ስግኣት ነቲ ሃያሲ ፍትሓዊት ኮይና ኣይተሰምዓቶን። ምክንያቱ እንታይ ገይሩ ተወሊዱ እዩ እምበር ውለዱኒ እኮ ይበለኒ ንሱ ምስ በለኒ ሓቂ ኮይና ተሰሚዓትኒ። ሽዑ ሓፃር መልሲ ናታ ኣብዚ ኣላ፣ ንክልቲአን ጠሚርና ክንሪአን ኢና ሕጂ። ሶሪ፣ ንዓ ከም ብታሽም እሞ ከተተኣሳስርወን። ሽዑ እንታይ ኢለ፣ መን ድዩ ተሓታቲ ኢለ ሓፃር መልሲ ናታ ገይረላ ማለት እዩ። ናይታ ዝበላ ኣዝያ እታ ናቱ ኮንሰርን ሲ ቨሪ ሪዝነብል ኮይና ስለ ዝረኸብኩዋ። ምክንያቱ እንታይ ገይሩ እሱሲ ብዘይ ድሌቱ ይመፅዩ ወዲ መባእ። እቶም ኣቦና ኣደን እዮም እቶም። ሕጂ መን ድዩ ተሓታቲ ትብል ኣላ። ከምቲ ካብቲ ሌባ ተቐባሊ ሌባ፣ ካብ ሰራቒ መባእ ተቐባሊ መባእ ኢልካ ከይድምደም በቲ ዝተለምደ ኣበር ቅድሚት ኣሎ ሓደ ድሕሪ ሓደ። እቲ ንጹህ ዕሸል መዓስ ተቐቢሉ ካብ ጸባ ጡብ ኣደ ጠቢቡ እንዳኣሉ መንሲ ዘንትዩሉ ሱር መሰረቱ መባእ ከም ዝኾነ መላእ መንነቱ። ከምታ ጽጌረዳ ምዕርግቲ ዝሕብራ ካብ እሾኽ ትወፅእ ሕሱም ተቐርቂራ ንጹህ ወዲ ሞባእ እንታዩ ኣበሩ መንጎ ክልተ ካውሕ ሃንደበት በቒሉ እንተስ በቲ እንዳባ ስርዓት ክውግዞም እንተስ ክናዘዙ ደሓር ኣብ ኣፍ ሞቶም ብዱል ከም በዳሊ ኤህ ኣይትበሉ ኣቦን ኣደን ባዕሎም ይተሓተትሉ ኢለ ንዕኡ ናጽነት ሂበዮ ማለት እዩ። ክብሪ ይብካዮ። እወ፣ ሕቶ የልዕል እዩ። ብጣዕሚ ግን ጽብቕቲ እያ። ዝተወልደ ቆልዓ ኣይተበደለን። ተጋግያ ትውለዶ፣ ደልያ ትውለዶ፣ ኣባ ቀሺ ይጋገዩ። እቲ ዝተወልደ እንታይ ዓብዪ ጸገም ኣይኮነን። እቲ ሰብ እንኳዕ ዓበየ በቃ። ተወሊዱ እዩ ኦልሬዲ። እወ፣ ተሓታቲ ኸ ኣይኮነን። እሱ ይኮነን። ብዘይ ድሌት እዩ መፅእ። እወ። ብጣዕሚ ጽቡቕ። ስለዚ ብድሕሪት ሰላም እታ ግዜና እውን ትኣክል ኣላ ዳርጋ ከይትፈለጠና ሰዓት 11 ከይዳ 15 ደኣ ኣላ ንዕቀበ። ሕጂ ሓንቲ ንስማዕ እሞ፣ እወ፣ ክንሰምዕ ኢና፣ ክንሰምዕ ኢና፣ ምእንቲ ከዘኻኽሮም ኢለ። ስለዚ ሓንቲ ስማዓና ዳዊቶም በራይ ጽገብን እዩ። ክንቅጽል እምበር፣ ክንቅጽል ኢና። ሓንቲ በሉ ከስማዓኩም። እታ ኣበላ ወዲ፣ ግን ኣብታ ኣዲስ መዓት እዩ ዘሎ ዘይፈለጥካዮ። ኩሉ ጽቡቕ እዩ። ኣይትንጠር። ኖ፣ ኖ፣ ኣጥዒሙኒ ኢለ እየ፣ ጽቡቕ ኣላ። ንቡር ክቀያየር ትብል። ትሰምዓ ኣለኹም? ኣራይ። ንቡር ክቀያየር። ሰማይ ተነቒቱ መሬት እንክተግር፣ ኣድማሳዊ ስርዓት ንቡር ክቀያየር። ጸልማት ቀትሪ ብርሃን ዘየብሉ፣ ኣዕዋፍ የንፋሕዃ ለመምታ ይበሩ። ነዚ ዘስተብሃሉ ኣርካናት ዘመንና፣ ምንጪ ዓሚቕ ስውጠት መምህራን ይኾኑ። እቶም መስተውዓልቲ ሰብ ነዊሕ ትልሚ፣ ብጽባሕ ሰጊኦም ካብ ተርእዮ ሎሚ፣ ደበና ረጊጹ ግሩህ ከይጠልቕ፣ ወይ እውን ርእሲ ኮኾብ ሃንደበት ከይጭፍለቕ፣ ዝተረግጸ ኮኾብ ብጸቕጢ ከይፍንጀር፣ ፍጹም ከየጽንቶም ባርዕ ከይፈጥር፣ ሓመድ ከይዘንብ ሰማይ ከይሕረስ፣ ሕዛእቲ ዘለኣለም ኤደን ከይጠሓስ፣ ገነት ኣርያም ስፍራ መላእኽቲ፣ እኽሊ ከይሕፈሶ ምድራዊ ምህርቲ፣ ኣብ ክንዲ ማይ ሓመድ ዝሓንፈፎ፣ ብቑሊ ሰማይ ንቡር ዘይሓለፎ፣ ቀለብ ነፍሲ ስጋ ከይድረሮ፣ ንቡር መሲልዎ ከይደፍሮ፣ ኣዳም ከይጸንት ሰሪ ዕሽነቱ፣ ኣዕሚቑ ከይንቆት ናብታ ደልሃመቱ፣ ቅድመ ዝኣገረ ለባማት ኣሚቶም፣ ጻዕዳ ከይጸለመ ከይጻዕደወ ጸሊም። የግዳስ ኣብቲ እዋን ለውጢ ዘይንቡር ተርእዮ፣ ምጽኣት መሲሉና ናይቲ ንምነዮ፣ ብሕሉፍ ፈንጠዝያ ባህታ ወሪዱና። ሚት ኮንካ መምህር ዳዊት፣ ሚት ጌርካ ኣለኻ ዳዊት። መምህር ዳዊት ሚት ኢኻ ዘለኻ። ሕጂ መፂኻ። ኦኬ፣ ሕጂ መፂኻ ኣለኻ። ኦኬ። ኣቢላ ኣይሰማዕኩማ። ሚት ጸኒሓ ኣብቲ ቁሩብ ሓደ ክልተ መስመር ወይ ሰለስተ መስመር፣ ሓንቲ መስመር ኣንቢብካ ትኸውን ኢኻ። የግዳስ ኢልና ኣብቲ እዋን ለውጢ ዘይንቡር ተርእዮ፣ ምጽኣት መሲሉና ናይቲ ንምነዮ፣ ብሕሉፍ ፈንጠዝያ ባህታ ወሪሩና፣ በዝመራ ክንሰክር ቀውዑ ከይረኣና፣ ኣመት ሊቃውንቲ ዕሽሽ ዝበልናዮ፣ ናይ ሽዑስ ሓሊፉ ሎምስ ከነርኣዮ ትብል መወዳእታ። ሄሎ፣ ተዓጽያ ደ? ኖ፣ ኖ፣ ጽቡቕ ኣላ። ኣይተዓጸወትን። ዝን እንዲ ዘብለካ ኮይኑ እቲ ብምልኡ ፍልስፍና እዩ፣ ሕቶ እዩ፣ ማዕዳ እዩ። ግጥሚ ጥራሕ ኣይኮነን፣ ምሻሎ፣ መልሲ ኣለዎ፣ ሕቶ ኣለዎ፣ ምምርማር ኣለዎ ማለት እዩ። ብጣዕሚ ደስ ዝብል እዩ። ነዚ ግዜ እውን ይመስል እዩ። ከምዚ ፍልጠት ጎሲኻ ክትከይድ ከለኻ ምሻሎ ዓመፅ ክበዝሕ ከሎ ይመስል ማለት እዩ። ማሲ ዝያዳ ፍልጠት ክህሰ ከሎ ድንቁርና ክሰፍን ከሎ ዝበዝሕ እዩ ዝመስል ማለት እዩ። ኣነ እኳ እንታይ ተፀብየ ከምዚ ናፅነት ኣለዎም እንዲ እዞም ገጠምቲ፣ ከምዚ ገሊኦም ገጠምትስ ናፅነት ኣለዎም። ኦይ እንኳዕ ተገምጠለ፣ ምናልባት ሓጢኣተኛ ስለ ዝበዝሐናስ እንተተገምጢሉስ እቶም ኣብ ገሃነምሳት ዘለና ወይ ከፊኡና ዘሎስ ንላዕሊ ክንከይድ ንኸውን፣ ከምኡ ክፅበ ፀኒሐስ ናብ ቅንዕና ተመሊስካ ድሓር ኣፅንዑ ገለ በለ ገለ ናብኡ ተመሊስካ እታ ኮይንታ ዝመምህር ገለ ኢለ እምበር ብዕድል ሓፍ ክንብል እየ ሓሲበ ኣነ። እተዋ ብዛዕባ ገለ በለና እሞ ብኣ መጠቓለሊ ክትኮነና ክንቅፅል ኢና እምበር ቁሩብ እትው በል ብዛዕባ። እወ፣ ሕጂ እቲ ተኣሽሙ እንድዩ ኣብ ዓለምና ዝረኣዩ ናይ ስግንጢር ነገራት እዩ። ካብ ከባቢና ኣትሒዝካ ብደረጃ ዓለም እውን ንባዕሉ ማለት ሰማይ ተነቒቱ መሬት እንክትተግርሲ ሰማይ ብላዕሊ ዘሎ ናብ ታሕቲ ናይ ታሕትኻ ንላዕሊ እንድሕር ዳ ተቢሉ ምስ ናይ ኩሉ ትሕዝትኡ እዩ ዝቀያየር ማለት እዩ። ስለዚ ከዋኽብቲ ኣብ ታሕቲ ኣለዉ፣ ረጊፅናዮም ክንከይድ ኢና። ከዋኽብቲ ከዓ ሓዊ እዮም፣ ባርዕ ከዓ ክፈጥሩልና ክፍንጀሩ እዮም፣ ክንፀንት ኢና ማለት እዩ። ኣብዚ እዋን እዚ ብዙሓት ከዋኽብቲ ናይዛ ዓለም እዚኣ ተረጊፆም ዝኸድሉ እዋናት ትርኢ ኢኻ። ምክንያቱ እቲ ስርዓተ ኣነባብራ ናይዛ ዓለም እዚኣ ኣብ ኩሉ ማለት እዩ ተገምጢሉ ስለ ዘሎ እቶም ክጎልሑ ዝግብኦም ተዳሂኾም እቶም ብኣንፃሩ ዘለዉ ከዓ ኣብ ላዕሊ ውጥ ኢሎም ትርኢ እሞ እቲ ሰብ ከዓ ይቕበሎ። ስለዚ ከዋኽብቲ ረጊፁ ይኸይድ። ግን ኮኸብ ተረጊፅካ የንድደካ እዩ። ሓደ እዋን እዞም ከዋኽብቲ እዚኦም ቦሎኽ ኢሎም እንተወፂኦም ባርዕ እዮም ዝፈጥሩ፣ ሓደጋ ከምፅኡ ይኽእሉ እዮም ማለት እዩ። እዚ ሕጂ እቲ ሕብረተሰብ ከስተውዕላሉ፣ ማሕበረሰብ ዓለም ብሓፈሽኡ ማለት እዩ። ንባዕሉ እንድሕር ደኣኒ ሰማይ ተገምጢሉ ደበና ከዋኽብቲ ብታሕቲ ኣለዉ። ስለዚ ኣብኡ እዩ ክሓርስ ወዲ ሰብ። ስለዚ እቲ ማይ ኣይዘንብን እዩ፣ ሓመድ እዩ ክዘንብ። ምክንያቱ መሬት ብላዕሊ እዩ ክመፅእ፣ ሓመድ ሰትዩ ዝዓቢ ተኽሊ ከዓ የለን። እቲ ማይ ብታሕቲ ስለ ዘሎ ሓመድ ክዘንብ እዩ። ሕጂ ኩሉ ነገር ተጋላቢጡ እዩ። ትሽሽሽ ክብል እወ። ልክዕ እሱ እዩ። ሕጂ ክደፍነና እዩ ማለት እዩ። እዚታት ክረአ ከሎ ኣብቲ መጀመርያ እንታይ ኢኻ ትገብር? እዚ ዘስተውዕልሉ ግን ውሱናት ኣምላኽ ዝሃቦም ነዊሕ ዝጥምቱ ፋርሳይትድ ዝኾኑ ሰባት ግን ነቲ ሕብረተሰብ ኣስተምህሮ ይህብዎ እዮም። ኣይትጋገዩ፣ እዚ ናብዚ እዩ ዝወስድ፣ እዚ ከዓ በዚ እዩ መንገዱ ይብሉኻ። ግን ኣይተስተውዕለሎም ኢኻ። ሽዑ እቲ ለውጢ ለውጢ ኮይኑ ስለ ዝስምዓካ ሃፋ ናይቲ ለውጢ ጥራይ እዩ ደስክረካ። ሽዑ እቲ ናበይ ኣመቶም እንታይ ይህቡኻ ከም ዘሎ ኣይርዳእካን እዩ። ሽዑ በቲ ኣዝመራ ጥራይ ቀውዑ ከይበፃሕኻስ በቲ ኣዝመራ ጥራይ ትሕጎስ፣ ኣብኡ ትውድእ ማለት እዩ። ደሓር ግን ውፅኢት ናይዚ ኣብ ኣዝመራ እዩ ዝፍለጥ። ኣዝመራ ምስ መፀ ብኣሚን ኣብቲ ቀውዒ እዩ ዝፍለጥ። ኣብቲ ቀውዒ ናይ ምህርቲ እዋን ስለ ዝኾነ እቲ ምህርቲ እንታይ እዩ? ብሓቂ ውፅኢት ናይ ፅቡቕ ስነ ምግባር እንተኾይኑ ፅቡቕ ምህርቲ ክርከብ እዩ። ውፅኢት ናይ ዝንቡዕ ወይ ከዓ ዝተገልበጠ ስርዓት ኣነባብራ እንተኾይኑ ከዓ ኣዝዩ ሃሳይ ዝኾነ ምህርቲ ኢኻ ክትሓፍስ ማለት እዩ። ሽዑ እንታይ ትኸውን? ኣብ ጓሂ ትኣቱ፣ ኣብ ጣዕሳ፣ ኣብ ምስቃቕ፣ ኣብ ምፅፃት ትኣቱ ማለት እዩ። ግን ብዓንተወኻ ለባማት ክምዕዱኻ ከለዉ ከተስተውዕል ክትክእል ኣለካ። ስለዚ እዚ እዩ እቲ ተኣሽሙ፣ እቲ ሓፈሻዊ። ሚት ኮይናትካ ኣላ ዳዊቶም። ድምፂ ጠፊኣ ኣላ። ያ። Thank you መምህር ዳዊት። ብጣዕሚ ማለት እዚ ግጥሚ ኣይኮነን፣ እዚ ትምህርቲ እዩ። እዚ ማለተይሲ እኳ ደኣ ነቲ ዘሎ ፍልስፍና፣ ቅንዕና፣ ምዕባለ ናይ ቴክኖሎጂ፣ ሞራል ወይ ኣካይዳ ማለት እዩ፣ ኣቃውማ ሕብረተሰብ ኣቕልል ኣቢሉ ዘርኢ ማለት እዩ። እኳ ደኣ ወኒ እንዳገበረ ማለት እንዳሰሓቕናስ ክንመሃር ኢና ኣምሲና። ኣብ ገሊኡ ከዓ ክትቅስቅሰና ፀኒሕካ፣ ትንክፍ ክተብለና ፀኒሕካ፣ እቲ ናይ እንዳ ሓቅና ምሻ ኣሎ እስከ መሓል ንበሃለሉ፣ እንዳ ሓቅና ትንክፍ ክተብለና ፀኒሕካ። ብጣዕሚ ሞራል ቤዝድ ዘለዎ ትምህርቲ እዩ። ብጣዕሚ የቐንየልና ማለት እዩ። ሕፅር ዝበለ ግዜ እዩ ዘለና፣ ክቕፅል ኣለዎ እምበር ኣይጠዓምናዮን። ዋ ጠዓሞት ኢልካ ሓድሽ እዚኣ ኣይጠዓምናያን፣ ምቕርቅር ኢላ ትናዮ ዘላ ማለት እዩ። ወላ እንተንበብናዮ ከምዚ ትገልፁ ከምዚ የድልዮ እዩ። ወላ እንተንበብናዮ ሲ ከምዚ ጌርካ የድልዮ እዩ ማለት እዩ። ወላ እንተገዛእናዮ ብከምዚ ክንገልፆ ደስ ይብለኒ ማለት እዩ። ምናልባት ብዙሕ ፕሮግራም ሒዝዎ ስለ ዘሎ ናብታ ድስ ከሕልፈካ እየ። ኣነ ብጣዕሚ እየ ዘመስግነካ ማለት እዩ። ብምልኣቶም እዞም ተኸታተልቲ እውን ኣዝዮም እዮም ዕምባባ ክሰዱ ፀኒሖም። ዘደንቕ እዩ ማለት እዩ። ይቐኒየልና ዳዊቶም። ብጣዕሚ ዳዊቶም፣ ከምዚ ዕቋብ ዝበሎ ኣነ ጠዓሞት ኢለ ኢኻ መጀመርያ እቲ ምስ ረኣኽዎ እውን ምስ ሰደድካለይ ዝጠዓሞት እዩ። ሓደ እቲ መፅሓፍ እውን ክንበብ ከኣልኒ ግን ኣይከምዝን፣ ምክንያቱ ባዕልኻ መፅሓፍ ኢኻ መፂኻና ዘለኻ፣ ሓደ ብኣካል ንርእየካ ኣለና። ካልእ እውን እቲ ፀሓፋይ ክንስኻሲ እቲ ውሽጣዊ ክስታይካ ነንብቦ ኣለና። ክትገልፆ ከለኻ እዩ። ሕጂ ሓደ መፅሓፍ ጥራይ እንተትመፀኒ ንዓይ እንታይ ድማ ክሰድ ኣይመተረዳእኒ፣ ጥራይ ኣንቢበ ከም ካልእ መሓለፍኳ። ግን እቲ ብዙሕ ሓይሊ ዓቕምኻ ኩሉ ኣብኡ ፍሲስካ ኢኻ እቲ መፅሓፍ ኣብኡ ኣለኻ ንስኻ። ሕጂ ብኣካል መፂኻ ከነንብበካ ከለና ሲ ካብዚ ዝበልፅ ነገር የለን እሞ እዚ ጠዓሞት እዩ። ካልእ እውን ውሕዳት ኢኻ ኣቕሪብካልና፣ ጋና ኣይፅገብን እዩ። ሓደ እውን ጥራይ ስኢልካ መፅሓፍ ወይ ተነቢቡ ጥራይ ዝሕለፍ እውን ኣይኮነን። እዚ ንርእሱ ብዙሕ ፍልስፍናታት ዝሓዘ እዩ። ኣብ ዓበይቲ ዩኒቨርሲታት ዝበሃል ቦታታት ዝቐርብ ናይ ፍልስፍና ትምህርቲ እዩ። ብዙሑን ከምዚ ስለ ዘይቀርብ፣ ምክንያቱ እዚ ተቕርበልና ዘለኻ ሲ ከምዚ ርእስኻ ምርካብ እዩ። እቲ ኣብ ዓለም ጎዲልዎ ዘሎ ከዓ ነታይ ዝሪኦ ከምቲ መጀመርያ ዝበልካና ሞራል እንድዩ። ዓለም ትምዕብል ኣላ ብኩሉ ቴክኖሎጂ ብኩሉ ፀጋ፣ ግን ባዕሎም ሰሪሖም ከዓ ደቂ ሰባት ባዕሎም እዮም ነፍሶም ዘዕንዉ ዘለዉ። ብኩሉ ቦምባታትን ገለን ሚሳይላት መንዲ ሰሪሖ ወዲ ሰብ እዩ። ንመን ከን ይዕሉ? ንርእሱ ማለት እዩ። እዚ ሲ እቶም ኣእምሮ የብሎም ዝበሃሉ እንስሳታት እውን ኣይገበርዎም። ቦምባ ሰሪሖም እንስሳ ኣንበሳ ድዩ ገለ ዝኾነ ሲ ኣይረኣናን። በንጻሩ እኳ ደኣ እቶም ንህቢ ዝበልካዮም ሲ የቆልጉን ኣለዉ ነቶም ኣእምሮ ኣለና ንበሃል ደቂ ሰባት። እሞ ከምዚ ዕቑቢ ዝበልካዮ እዚ ናይ ርእስኻ ምርካብ ዓይነት ፍልስፍና ኣነ ኮይነ ዝሪኦ ዘለኹ። ከም ማንም ግጥሚ ኣይኮነን፣ ሓደ ዓቢ ፍልስፍና ዝሓዘ መፅሓፍ እዩ። ዓቢ ፍልስፍና ዝሓዘ እዩ እሞ ዋ ተኸታተልና ከዓ ከምኡ ከም ዝብሉ ይኣምን እየ። ብዝኾነ ንድሕሪት ዘለዉ ተኸታተልቲ ሰላም ተቐበልኒ እሞ ግን ንቐፃሊ ማለት እዩ፣ ንቐፃሊ ኣነ ኣሚነ እየ ሕጂ ምስ ረኣኹኻ፣ ንስኻ እውን ምስቲ ምቕሉልነትካ ማለት እዩ፣ ምቕሉልነትካ ኣዶም ፈኺሱኒ ምሳኻ ክንራኸብሲ ከም ብጣዕሚ ፍቕሪ ሒዙና። እዚ ዓይነት ከዓ ስለ ዘይርከብ ናብታ ቀፃሊ ሓሙስ ባዕለይ ኣሚነ ብል ኣለኹ። ምስ ካልእ ኣይተማኸርኩን፣ ግን ኣባኻ እውን ንሪእካ ስለ ዘለኹ ምስ ዖቢት ኮይነ ኣሚነ ንሓሙስ በታ ዘላትካ ግዜ ክንቅፅላ፣ ምናልባት ዝጥዕመካ እንተኮይኑ ኣገዳሲት እያ። ምክንያቱ መንጎ መንጎ ዋእ መምህር ዳዊት እዛ ፍቅሪ ይፈልጣን እዩ ከይንብል ሕጂ ጥዒምና ስለ ዝኾንና። ከነሸግረካ እንደለና ዳዊቶም፣ ግን ዝጥዕመካ እንተኮይኑ ዝጥዕመካ እንተኮይኑ፣ እንተዘይኮነ ግን ዋላ ኣብ ደሓር ግዜ ክንመፀና። ፀገም የለን። ካልእ ኣጋጣሚ ካልእ መደብ ተተረኺቡ ኣቐዲመ ክነግረኩም እየ። ደሓር ከዓ ንራኸብ ኣይንጣፋእ እሞ ክሳብ ሽዑ ኣብ መንጎ ንዋላ ንፀሓሓፍ። ፀገም የለን፣ ኣነ ክዳሎ እየ፣ ፀገም የብሉን። ኣይንጣፋእን ኢና። እሱ ደኣ ካብ ፅባሕ ጀሚረ መዓልቲ መዓልቲ ክድውለልካ ክንራኸብ ኢና፣ ኣይንገድፈካን ኢና። ስለዚ ሕራይ እምበኣር ደሓን ናይ ሎማዓንቲ ይኣኽለና። ክቡራት ሰማዕትና፣ ሎሚ ከም ዝተረኣኹሞ በዚ ምስትምቓር ግጥሚ፣ ግጥሚ ዶግዓ ትብል መፅሓፍ ማለት እዩ፣ ኩላትኩም ክትገዝእዋ ክተናድይዋ እውን በዚ ኣጋጣሚ ንምሕፀነኩም። እዚ ወርሒ 5 ኣብ ባህሊ ከምኡ እውን ስነ ጥበብ ምዝንጋዕ ዘተኮረ ገለ እዩ ክኸውን መደብና ማለት እዩ። ኩለን ዘን ሓሙስ ሕጂ ቀሪብናየን ዘለና ምስ ኣድሽ በለው ክንበሃል ኢና። ስለዚ ኣብዚ ዓውዲ እዚ ክትነጥፉ ኩላትኩም ተሓዊስኩም ኣብዚ ክንፃወት ንባዕሉ እቲ ሰሓቅ እውን ኣገዳሲ ስለ ዝኾነ ክትካፈሉ ምሳና ክትሕወሱ እውን ብትሕትና ንሓትት። ናይ ሎማዓንቲ መደብና ከኣኽለና ይመስለኒ። ኣብ ዝመፅእ ሓሙስ ብሰላም የራኽበና።